ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐፀልታ ናይቲ ኣብ ዝተፈላለዩ ኩርናዓትን ነጥብታትን እናተኮርና ብዝተፈላለዩ ኣጋይሽ እንመፀኩም፣ ሎሚ እውን ኣብ ሓደ ፍልይ ዝበለ ኩርናዕ ምስ ሓደ ጋሻ ሒዝናልኩም መፂና ኣለና። ንምክታልኩም ብኣኽብሮት እናዓደምና፣ ኣዚና ኢና እውን ነፍቅረኩም ተኸታተልቲ EMN። ብቐጥታ ናብ ጋሻና ከብለኩም። ናይ ሎሚ ጋሻና ዋና ዛዕባኡ ገይሩ ተዳልዩሉ ዘሎ ኤርትራ ዝሓለፈቶን ትሓልፎ ዘላ ጉዕዞ ታሪኽን ናይ ህዝባ ናይ መኸተ ሓይልን ዝብል ኮይኑ፣ ኣብኡ ትንታኔታት እናሃበ ክኸይድ እዩ። ስለዚ ግዜ ከንዋሕኹ ብቐጥታ ናብ ጋሻና ከብለኩም። ጋሻና ፈለማ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። እሞ ንምልላይ ዝኣክል ቅድሚ ጋሻና ከለከለ በሃል ምባለይ፣ ባዕልኻ ስምካን ድሕረ ባይታኻን ዘለኻዮ ሕጂ ቦታን እናሓበርካ ናብኡ ክንኣቱ እሞ ብሰፍሐ ናብቲ ዋና ዛዕባና ክንኣቱ። በል መጀመርያ የቐንየለይ ነዚ ዕድመ ጌርኩም፣ ነዚ ብሓጺር ፍልጠት ወይ ድማ ንእሽተይ ዘለኒ ትሕዝቶ ከካፍል ብምዕዳምኩም ብጣዕሚ የመስግን። ክብረት ይሃበለይ። በረኸት ብርሃነ፣ ከምቲ ንስኻ ትብሎ ሳጓ ብሌናይ፣ ኣብ ከባቢ ከረን ተወሊደ ዝዓበኹ እየ። ድሕረ ባይታይ እዚ ይመስል ብሕጽር ዝበለ። ኣብዚ እዋን እዚ ኣብ ቢሻ ማይኒን እየ ዘለኹ። ናይ ሃገር ጉዳይ ኮይኑ ግን ኣብ ብዙሕ ነገራት ከኣ ነጠፍጠፍ እንዳበልካ ትነብር ማለት እዩ። ስለዚ thank you very much for your invitation። ጽቡቕ። ዳርጋ መንእሰይ ኢና ክንብለካ። መንእሰይ በረኸት ብርሃነ፣ ብስም ኩሎም ተኸታተልቲ EMN ኣቐዲምና ደጊምና ደጋጊምና ነመስግን። እሞ ናብቲ ዋና ዛዕባና ዝኾነ ክንሰግር፣ ኤርትራ ዝሓለፈቶን ትሓልፎ ዘላ ጉዕዞ ታሪኽን ናይ መኸተ ሓይሊ ህዝባን ንብል ኣለና። እሞ እስከ ብድሕረ ባይታዊ ሸነኽ ናይ ዘልዒልናዮ ዘለና ነጥቢ ንጀምር። ታሪኽ ኤርትራ ካብ መዓስ ይጅምር? ካብኡ ጀሚርና ናብዚ ሕጂ ዘለናዮ እናመጻና ክንከይድ እሞ ብድሕረ ባይታ ናይ ዘልዒልናዮ ዘለና ነጥቢ ክንከይድ። በረኸት። Thank you again። እቲ ድሕረ ባይታ እኮ ገፍሕ እንድዩ። ምናልባት ዘርከብናሉን ዝሰማዕናዮን ከነዘንቱ እንተኾንና ብሕጽር ዝበለ እቲ ታሪኽ ምርኩስ ብምግባር ማለት እዩ። ኤርትራ ነዊሕን መሪርን ጉዕዞ እያ ተጓዒዛ መጺኣ። ኣብዚ ዘለናዮ ደረጃ ክትመጽእ ቀሊል ዘይበሃል መስገደል ሰጊራ እያ መጺኣ። ስለ ታሪኻ ዓሚዩቕ፣ ኣነ እውን ብዓቕመይ ክትንትኖ ኣዝዩ ዝኸብደኒ፣ ምኽንያቱ ረዚን ታሪኽ ስለ ዝኾነ። ኣመጻጽኣና ናይ ተወራረስ ኣካይዳ እዩ። ኪድ ናብ ናይ ኣርባዓታት ዝነበረ ቃልሲ ናይ ኣቦታትና፣ ኣይግዛእን ኣይንብርከኽን ናይ ምባል ቃልሲ ናብ ናይ ብረታዊ ቃልሲ ናይ ምጅማር፣ ቅድሚኡ እውን እቲ ናይ ሰላማዊ ሰልፍን እምቢታን ዝነበረሉ ተቃውሞታት፣ ድሕሪኡ ሰጊሩ እውን ኣብ ናይ ብረታዊ ቃልሲ ወይ ድማ حرب الأولى الشرارة الأولى ትበሃል ወይ ድማ እታ ናይ መጀመርያ ጥይት ተተኮሰሉ ደረጃ ምስ በጻሕና፣ ድሕሪኡ እቲ ጉዕዞ ቃልሲ ማለት እዩ። ስለዚ ነዚ ክንገብር ተኾይና ወይ ክንትንትን ተኾይና ነዊሕ እቲ ጉዕዞ። እቲ ናይ መጀመርያ ቃልሲ ብመግዛእትታት ተመጺና፣ መግዛእቲ ቱርኪ በሎ፣ ግብጺ በሎ፣ ጥልያን በሎ፣ በብናቱ መድረኽ ከኣ ነናቱ ተቃውሞታትን ነናቱ መድረኻዊ ተበግሶታትን ነይርዎ። ካብ ኣቦታትና ራእሲ ወልደንኬል ዝገበርዎ ታሪኽ ዓሚቕ ታሪኽ እዩ። ሎሚ ብደረጃና እውን ክትንተን ረዚን ስለ ዝኾነ፣ ድሕሪኡ ዝመጸ ናይ በዓል ሼኽ ኢብራሂም ሱልጣን፣ ኣቦና ወልደኣብ ወልደማርያም፣ ኣቦና ዓብደልቃድር ከቢረ ዝገበርዎ ዓቢ ዓቢ ኣስተዋጽኦ፣ ካብ ሞት ዘምለጡሉን ገሊኦም ከኣ ተሰውኡ። እዚ ናብቲ ናይ ተቃውሞ ናይ ተምሃሮን ሰራሕተኛታትን ኣብ ናይ ሓምሳታት ዘስግረና ማለት እዩ። ኣብ ፈደሬሽንን ንፈደሬሽን ንምዕናው ተገብረ ክልተ ተራጻሚ ቃልሲ። እዚ መድረኽ እዚ ኸኣ ናቱ ኣበርክቶን ናቱ ሓያል ገጽ መግለጽን ነይርዎ። ነዚ ሰጊሩ ኸኣ እቲ ብረታዊ ቃልሲ መጺኡ ማለት እዩ። ድሕሪ እዚ እውን ምናልባት ስዕብ ኢሉ ንዕኡ እቲ ሓረካ ዝበሃል ወይ ድማ ሓረከተ ታሕሪር ኣብ 59 በዓል ፖርት ሱዳን ተመስረተ። ነዚ ሰጊሩ ኣብዚ ናይ ብረታዊ ቃልሲ ናይ 61 የምጽኣና ማለት እዩ። እዚ ጉዕዞ እዚ ተወራራሲ ናይ መንእሰይ ቃልሲ እዩ። ምናልባት እታ ሕቶኻ እውን ኣብኣ ተምጽኣና ትኽእል። ታሪኽ መንእሰይና ከመይ እዩ? ተወራራሲ እዩ። ዋሕዚ ኣብ ርእሲ ዋሕዚ እዩ። ኤርትራዊ መንእሰይ ዘይሕለል ብምንም ተኣምር መስገደል ዘይዓጅቦ መንእሰይ እዩ። ኣነ ንባዕለይ ኣብቲ ቃልሲ ናይ መንእሰይ ስለ ዝነበርኩ፣ እሱ ዝሓለፎ ንዓይ ሂስትሪ ኣይኮነን። ዝነበርኩሉ ስለ ዝኾነ ንዓይ ጋሻ ኣይኮነን። ኤግዛክትሊ። ስለዚ መንእሰይ ኤርትራ ዝሰርሖ ስራሕ ቅያ እዚ ኢልካ ትትንትኖ እውን ከቢድ እዩ። ሓፂር መግለፂ ሂብካ በዚ ሰዓት 2 ሰዓት ኣይትውድኦን ኢኻ። ምናልባት ኣብ 60ታት እዞም ኣዝዮም ንኣሽቱ ቲነጀርስ ከለዉ ዝተሳተፉ እሞ ሎሚ መራሕቲ ሃገር ኮይኖም ስዉኣትን ህልዋትን ዘለዉ ኣብቲ እዋንቲ ተተይ ዝብሉ ኣብ 20ታት ትሕቲ 20ታት ዝነበሩ ፍጹም ሎሚ ኣብ ዕድሜኻ ኮይንካ ኣብቲ እዋንትስ እዚኦምስ ንሃገር ክብገሱ እንታይ ክገብሩ እዮም ከተበጊሶም ኢልካ ናይ ብሓቂ ምስ ነፍስኻ እውን ትወናወነሉ ወይ ድማ ትሓተሉ እዩ። ኮይኑ ግን ሃገር ዝጠልብ ኣካል ማንም ከም ዘይዓግቶ ቃልሲ ህዝቢ ኤርትራን ቃልሲ መንእሰይ ኤርትራን ህያው ኣብነት እዩ። በዓል ህልው ፕረሲደንት፣ በዓል ክቡር ሓርበኛ ስዉእ ረመዳን መሓመድ ኑር እኮ ኣብቲ እዋንቲ ዕድሚኦም ቬሪ ያንግ እዮም። ኣብዚ ዕድመ ሎሚ ወድኻ ወዲ 16፣ 17፣ 18 ክሳብ 20 ዋላ በሎ እንታይ ቃልሲ ትርጉሙ እንተኢልካስ፣ እሞ ኸዓ ሳንቲም ኣብ ኢድካ ዘይብልካ፣ ክዳን ዘይብልካ፣ ሎጂስቲክስ ዘይብልካ፣ ብረት ዘይብልካ፣ ምስ ሓደ ኳዕናን ናይ ኣፍሪቃ ጸሊም ኣሎ ዝበሃል ሰራዊት ክምክት ኢልካ ተበጊስካስ፣ ሃገርን ሃገርነትን ክትሓስብን ክትሓስብን ህዝቢ ሓቂፍካ መሪሕካን ኣብ ዝብጻሕ ክትበጽሕ ጻጸ ምስ ሓርማዝ እውን ኣነ ንዓይ ዲፈረንሱ ብዙሕ ኣይኮነን እየ ዝብሎ። ጻጸ ምስ ሓደ ዓቢ እምባ እዩ። ድሕሪኡ ዘምጻእና ከም ሕቶ እውን እዚ ታሪኽ እዚ ዓሚቕ ታሪኽ ስለ ዝኾነ እቲ ሰውራ ነዊሕ ጉዕዞ፣ ነዊሕን መሪርን እዩ፣ ዓወትና ግን ናይ ግድን እዩ ዝብል ጭርሖ ሒዙ ተበጊሱ። መስገደሉ እሱ ዝሓለፎ ታሪኽ ዕምቆት ወይ ቻለንጅስ ወይ ብድሆታት እዚ ኢልካ ክትንትኖ ሎሚ ባሕሪ እዩ። ሜቢ ባሕሪ፣ ካብቲ ባሕሪ ግን ብማንካ ጥራይ ኢና ክንዛረበሉ ንኽእል። መስገደል እሱ ዝሓለፎ፣ መስዋእቲ እሱ ዝሓለፎ፣ ወላ እቲ ህልው እውን ከም ስዉእ ኢና ክንግምቶ። ምኽንያቱ መስዋእቲ እሱ ብውላድ ተሰዊኡ፣ ብኩሉ ምቾታት ክረኽቦ ዝግባእ ዝነበረ ትምህርታዊ ዕድላት፣ ካልእ መናብሮ ዕድል፣ ነዚ ኩሉ ሰዊኡ ንቓልሳ ወፍዩ 50 60 ዓመት ስቲል ከርተት ዝብል ዘሎ እዚ እቲ ታሪኽ ናይ መንእሰይ ማለት እዩ። ተወሪሱ ዶ ኢና ክንመጽእ ሕጂ? ብልክዕ ተወሪሱ። ተወሪሱ ጥራይ ዘይኮነስ ይትግበር ኣሎ። ንኣብነት ኣብ ወራራት ናይ ወያነ ድሕሪ እዚ ናይ ገድሊ ኢና ንብል ዘለና ሕጂ። ሓደ ጀንትራ እዩ ዘይረብሕ መንእሰይ ተሪፉ፣ እቲ ተጣይሱ፣ እቲ የለን ተባሂሉ ወያነ ዝኣጎደቶ፣ ወያነ እኳ ዓቕሚ የብላን፣ ለኣኽታ ብዝኣጎድዎ ሓዊ ምስ ተወልዐ ነነፊሩ እዩ ኣብ ግንባር ነጢሩ ብረት ሒዙ፣ ናይ ኣያታቱ ናይ ኣቦታቱ ብረት ሒዙ ኸዓ ንወያነ እንታይ ኣርእይዋ ሽዑ ርኢና ኢና። ሃገር ከ ኣድሒኑ። ኣድሒኑ ብብረት ብዳንነት ብኩሉ ኣመስኪሩ። ኣለኹ ብምባል ጥራይ ኣነ እቲ ዝገርመኒ ኣብቲ እዋን እቲ ኲናት ተወሊዑ ክበሃል ከሎ በቃ ይሕንሕን። ልክዕ ከምዚ ንህቡ ቀፎኡ ዝተንከፍካዮ ንህቢ ይሕንሕን እሞ ይብገስ። እንታይ ዓይነት ስምዒት ውሽጣዊ ኣብ ውሽጥና ዝሰረጸ፣ ኣብ ደምና ዝሰረጸ ስምዒት እየ ዝብሎ ኣነ። ስምዒት ዘይኮነስ ሃገራውነት። ስለዚ እዚ መንእሰይ እዚ ናይ ተወራረሲ ዋሕዚ ናይ ሃገራዊ እምነት ወይ ሃገራዊ መትከል ኣብ ኤርትራዊ ዝሰረጸ እዩ። ዝነበረ ዘሎ ብሕጂ እውን ክቕጽል እዩ። እቲ ድሕረ ባይታ ናይቲ ውርሻ ናይ መንእሰይ እዚ ይመስል። ነዊሕ እዩ፣ ከምቲ ኣቐዲመ ዝበልክዎ፣ ካብ ኣቦታትና ኣባሓጎታትና ጀሚሩ እንዳገስገሰ ቃልሲ ወሊዱ፣ ካብ ቃልሲ እውን ድሕሪ ናጽነት መኸተ ንዳግማይ ወራር ኣምኪኑ፣ ምናልካ ሎሚ ምናልባት ኤርትራ ማንም ዘይደፍራ፣ ማንም ዝሓፍራ ጌርና ኤርትራ ወሊድና ኣለና። ምናልባት እቲ ኣርእስቲ ገፊሕ ስለ ዝኾነ፣ እዚ እንታይ እንታይ ወሊዱ፣ እንታይ ቻለንጅስ ከጋጢሙ ክንብል ንኽእል። ብዙሕ ኣጋጢሙ። ዝመን፣ ንኣብነት ቁጠባዊ መስገደል ናቱ እንታይ እንተ ኢልና፣ ኤርትራ ድሕሪ ናጽነት ምናልባት ሓሙኽሽቲ ኢና ተቐቢልና ንሕና። ሰውራ ተዓዊቱ ናጽነት ብስሪኡ ሒዙ ክኣቱ ከሎ፣ ጽርግያታቱ ብታንክታት ተዳዕሙኸ፣ ፋብሪካታቱ ዓንዩ፣ ቀደም ንጸላኢ ጓሪቱ ዝወሰዶ መገዲ ባቡር ኣብ ድፍዓት ተቐይሩ፣ ሓጺነ መጺኑ ተበናቒሩ፣ ባንክታቱ ጥሩሕ ተሪፉ፣ ኢንዳስትሪ ዝበሃል ዘይብሉ፣ ሕርሻ እውን ንባዕሉ ብምሉእ ሰቡ ኣብ ቃልሲ ተዋፊሩ ዝሓርሶ ዝሰኣነሉ፣ ኣብ ከምዚ ባዶ ቦታ እዩ ኣትዩ ህዝባዊ ግንባር ክኣቱ ከሎ። ካብ ባዶ ሓሙኽሽቲ ከዓ ሄይ ኢሉ ጀሚሩ። ኣብ ውሽጢ 7 ዓመት መስተንክር ዝኾነ ለውጢ ናይ ቁጠባ ርኢ። ብህንፃ በሎ፣ ብኢንዳስትሪ በሎ፣ ብትሕተ ቅርፂ በሎ፣ ብኩሉ። All the social services ማለት እየ። ኣብዚ ግስጋሰ እዚ ደሞም፣ ዓይኖም ደም ዝመልአ ጸላእቲ ብቐደሙ ንስትራቴጂካዊ ረብሓ ዝደፍኦም በዓል ኣሜሪካ ኣብ ኤርሊ 50ታት ንኤርትራ ቪክቲማይዝ ዝገበሩ ሕጂ እውን ኣይቀሰኑ። እምበኣር ክንዲ ስጓመ ውሽጢ 7 ዓመት ካብ መጸ ብቐደሙ ንስትራቴጂካዊ ረብሓና ንጽበያ ዝነበርና ኤርትራ ካልእ ኣብነት ናይ ሕማቕ ኣብነት ክትከውን እያ ነዘን ካልኦት ተረፈ ኣፍሪቃ ተባሂሉ እዚ ምስምስ ናይ ወራር ተላዒሉ። እዚ ናይ ትማል ወራር ናይ ባድመ በሎ ናይ ካልእ በሎ ጉልባብ እዩ እምበር ተሓሊሙ ይፈልጥን ዶብና ካብ ማንም ናይ ካልእ ዓለም ንጹር ስለ ዝነበረ ይኹን እምበር፣ ወራር ወራር እዩ። ንወራሪ ምስምስ ኣይትኸልኦን ኢኻ። በዚ ዝመጸ ልእኽቲ ከኣ ኣላ ኣብዛ ቀርኒ ኣፍሪቃ ተሽከርክር። ነዚ ከም ጎይታ ሓሲብካ ሓደ ክንዲ እምባ ዝኸውን፣ ሱፐሪዮር ዝበሃል ሓደ ገቨርንመንት ናይ ዩናይትድ ስቴትስ በሎ ዋላ ኩሎም ዌስተርነርስ ነዚ ልኡኽ እዚ ከም ሕማቕ ጎረቤት ኣብዚኣ ኮፍ ኢሉ ስለ ዝነበረ ነዛ በጊሶምልና ከም እሳት ማለት እዩ። እዚ ጃንዳ እዚ ንሰላም ብቐደሙ ኣይሓለመን። ካብ ኣባሓጎታቱ ራእሲ እከለ፣ ራእሲ ኣሉላ፣ ራእሲ፣ ዮሃንስ። ዮሃንስ፣ ዘመነ ውበት ተባሂሉ ሕጂ እውን ከም ዛንታ ጸንሓና። ናይ ጥልመት ታሪኽ። ዘዝተወልደ ናይ ጥልመት ታሪኽ። ዘዝተወልደ ንሰሜን ይጥምት። ዘዝተወልደ ንባሕሪ ይሽትት። እዚ ታሪኽ እዚ ካብ ወለዶታት ናይ ኣባሓጎታቶም ጸንሐ እዩ። እዚኦም ከ ቀጺሎም። ስለዚ እዚ ታሪኽ እዚ ሎሚ ወይ ትማሊ መለስ ወይ ናቱ ሰክሰሰርስ ዘምጽዎ ኣይኮነን። በባሓጎታቶም ጸንሐ እዩ። ዘዝተወልደ ኤርትራ ትበሃል ሃገር የላን። ባሕሪ ናትና እዩ። እዚ ሕልሚ እዩ። እዚ ግን ህዝባዊ ግንባር ተቓሊሱ ብክውንነት ዘርኣዮ ሃገር እዩ። ደቡብ ንጹር ብተደጋጋሚ ኣብ 1900፣ 902፣ 908 መሊሱ ባዕሎም ብዝኣጎድዎ ሓዊ ኣብ ቤት ፍርዲ ምስ ቀረባ ብንጹር ካርታኹም እዚ እዩ ተባሂሉ ብንጹር ተኸሊሉ ተዋሂብና። ኣብዚ እዋን እዚ ምናልባት፣ 20 ዓመት ወይ 18 ዓመት ንበሎ ዳሕና ኣይ ሰላም ኣይ ኩናት ስንፈላል ኣብ ዝነበርናሉ ካርታና ሒዝና ኢና ንሕና። ንሳቶም ዕንክሊል ይበሉ፣ ሚንግል ይግበሩ፣ ግን ንሕና ንጹር ሃገራዊ ካርታና ሒዝና ዶብና ሓንጺጽና ወዲእና ኢና። ቪርቹዋል ምምልካት ተወዲኡ እዩ። ተወዲኡ። እቲ ናይ ምምልካት ምናልባት ኣብ ባይታ ፖሊስ ምትካል እዩ፣ እሱ ካልእ እዩ። ፖል እኮ ተኺልካ ጽባሕውን ክትብንቁሮ ትኽእል ኢኻ። ናይ ኮኦርዲኔሽን። ዘይብንቆር ፔፐር ሒዝና ኢና። ሰነድ፣ ሓደ ነባሪ ሰነድ ንወለዶታት ዝሰግር ግን ሒዝና ኢና። ካብ ማንም ኣፍሪቃዊት ሃገር ንላዕሊ ኸኣ ኤርትራ ንጹር ዶባታ ዘነጸረት እያ ማለት እዩ። ምናልባት ሕጂ እቲ ክመጸካ ዝኽእል ኩሉ ግዜ ሓደ ፑፒ ሒዝካ ምስምስ ኣብ ርእሲ ምስምስ ምፍጣር፣ እዚ ናይ ዌስተርነርስ ዘይወሓጠሎም፣ ናይ ኤርትራ ዘይወሓጠሎም ስትራቴጂክ ረብሓ፣ ጂኦፖለቲካል ኢሹ ናቶም እዩ። ኣብ ቀይሕ ባሕሪ ክንህሉ ኣለና። እዛ ላይን እዚኣ ግድን ክንህሉ ኣለና፣ እግርና ክረግጽ ኣለዎ ብዝብል በየን ክንረግጽ ሓደ ፑፒ ክንፈጥር ኣለና ኣብኡ። ከዳሚ። ከዳሚ። እዚ ከዳሚ እዚ ኸኣ እናልካ ለይትን መዓልትን ዋላ እቲ ዶብ ተሓንጺጹ እውን ክቐስን ኣይከኣልን። ነዚ ትዕግስቲ ጌርና ሰጊርናዮ። ይትንክፈካ እዩ፣ ቁጠባ ክትንክፍ ይኽእል፣ ካልእ፣ ናይ ናትካ፣ ወለዶታት ዕድል። ብምሉኡ ዕድላት ክትንክፈካ ይኽእል እዩ። ብጽንዓት ተመኪቱ እዚ ብምሉኡ ዕድላት እዚ ግን ክንበጽሖ ክኢልና። ምናልባት እውን እዚ ሰላም እዚ ድሕሪ 20 ዓመት ክርከብ ኣይምኸኣለን ንሕና ፈርከሽከሽ እንተንብል ነርና። እዚ ሰላም እዚ ዝመጸ ትማሊ ብጽንዓት ናይ ኤርትራ ጥራይ እዩ። ማንም ካልእ ዝመጦ ከምታ ቀደም ናጽነትና ብስረና ዘምጻናያ፣ እዚ ሰላም እዚ ሎሚ ትማሊ 2018 ተቐልቀለ እውን ብናትና ስረ ዝመጸ እዩ፣ ብጽንዓትና ዝመጸ እዩ። ስለ ረጊእናን ብጽንዓት ስለ ዝመከትናን ተጸሚምና ኩሉ ሽግራት ተጻዊርና ስለ ዝሰገርናን ኣብኡ በጺሕና ማለት እዩ። ስለዚ፣ ቁጠባና ምናልባት ተተንኪፉ ይኸውን፣ ድሕር ኢልና ንመጸ ንኸውን። እዚ ምትንካፍ እዚ ግን ባህርያዊ እዩ። ምስ ከምዚ ቅልውላው፣ ምስ እዚ ኩሉ ቻለንጅስ ወይ ብድሆታት ሰጊርካ ደው ኢልካ ብኽልተ እግርኻ ነዚ ክትመርሕ ምኽኣል ኣብ ማንም ዓለም ዘሎ መንግስቲ ከምጽኦ ዘይክእል፣ ፅንዓት እዩ እዚ። እሞ ድማ ኣብ ሓዳሽ ሃገር ዝተፈፀመ። እሞ ከዓ ኣብ ውልዶ ናይ 7 ዓመት እዩ ኣርኪቡላ እቲ ቅልውላው። እቲ ሓደ ሓውዩ ዘይኮነስ ንቁስሊ ገና ከይሰፈፈ ከሎ ጀመረ ሁከት ን20 ዓመት ዝኣክል ውግእ ብብረት ጥራይ ኣይኮነን። ውግእ ብሳይኮሎጂካል ወይ ድማ ስነ ኣእምራዊ ሚድያ ካልእን ብተዘራራይ ምናልባት እውን ሓደ ሓደ ግዜ ይድንፅወካ እዩ። እምበር ዶ ነዛ ንእሽተይ ናይ 3.5 ሚልዮን ህዝቢ ክንድዚ ዝኣክል ጠመተ ወይ ድማ ኣተኩሮ ምግባርሲ እንታይ እቲ ፀገሞም ዘብል እዩ። እቲ ፀገም ግን ርዱእ እዩ። ዘይምንብርካኽ ህዝቢ ኤርትራን መንግስቱን መርሕነቱን ፅንዓትን እሺ ዘይምባልን ልዕሊ ኩሉ ግን ብፅፍረይ ክነብር እየ። እዚኣ እታ ንሕና እኮ ክንልምን ኣይንደልን ኢና፣ ረድኤትኩም ኣየድልየናን እዩ፣ ናታትኩም ጉንዖ ኣየድልየናን እዩ፣ ሰሪሕና ክንነብር ኢና፣ ቁጠባና ክነዕቢ ኢና፣ ህዝብና ክንመርሕ ኢና፣ ሃገርና ከም ሃገር ሶቨሬን ሃገር እያ ወይ ድማ ልኡላዊት ሃገር እያ፣ ናፃ ግደፉና ኢልና ኢና። ሕርያና ክንገብር ናፃ ግደፉና። እዚኣ ንብ ዝበልና እኮ ንሕና ካልእ ኣይበልና። ኖ ኖ ህዝብኹም ይጠሚ ኣሎ፣ ኖ ኖ መሰል ትግህሱ ኣለኹም፣ ኖ ኖ መን መሰል ተማጓቲ ጌርካ፣ መን ፖሊስ ናይ ዓለም ጌርካ ኣባይ ኣነ ጎተት ኣቢለ ካብ መንገጋ ፀላኢ ኣውፅኤ ዘምፃእክዎ ሃገር ልዕለይ መን እዩ ዝማጎተላ? መስዋእቲ ልዕለይ ዝኸፍለላ መን ኣሎ? ህዝቢ ኤርትራ እኮ ማእለያ ዘይብሉ መስገደል ከፊሉ ዘምፅኣ ሃገር ካልእ ዘመሓድረቶ ዝኸውን ነይሩ፣ እቲ ካልእ ዘይስዋእላ ዘይሓልፈላ ነይሩ። እዚ መሰል እዚ ባዕሉ ይምፅእዎ፣ ባዕሉ ኸ ይዋግኣሉ ኣሎ ሕጂ እውን። እቲ መሰል ኣይኽበርካን ዝብል ከ ንባዕሉ ኸ ይኽብር ድዩ መሰል? ኣብኡ እንዲና ክንመፅእ ሕጂ ምናልባት ከፋፊልና ክንሪኦ ስለ ዘለና እምበር ቁጠባ ክንመፅእ እንተኾንና ቁጠባ ኣቐዲመ ከምቲ ዝበልክዎ ብርካሽ ቶታሊ ትሕቲ መሬት ዝተቐብረ ዜሮነት ኢና ንሕና ካብ ኔጋቲቭ ኢና ተበጊስና ኢልና። ኔጋቲቭ ተበጊስና ኣብዚ ምበፃሕና ግን እዚ ደም ጥዒምዎም። ከመይ ኢሎም እዮም ሰለይ ዝብሉ ዘለዉ? ብዘይ ዝኾነ ሓገዝ፣ ብዘይ ዝኾነ ኣበርክቶ ናይ ደገ፣ ብዘይ ዝኾነ ይኹን ጉንዖ ከመይ ኢሎም ይጓዓዙ ኣለዉ? ንዖም ሕልሚ እዩ እዚ። ንሕና ግን ንሱ ጥራይ ኣይኮነን። ቁጠባ ጥራይ እንተዝኸውን ሄዴክ ናህና ወይ ድማ ናህና ሽግር ካልእ ምሰገርና። ማእለያ ዘይብሉ ፀቕጢ፣ እገዳ፣ ጠቐነ፣ ፀለመ፣ እልቢ ዘይብሉ ዲፋሜሽን፣ ነዚ መንግስቲ ከተፀልም፣ ንህዝቢ ከተዋርድ ተገብረ፣ ነዚ ኩሉ ንዑ ክትምክት እትኸፍሎ ዋጋ ንቡር መንግስቲ ወይ ንቡር ህዝቢ ክሓልፎ ዘይክእል እዩ። ሰጊራቶ ግን ኤርትራ ሓንሳብ መሰል ደቂ ኣዳም ምግሃስ ትኽሰስ፣ ሓንሳብ ብኻልእ ናይ ድስቱር ወይ ድማ ኮንስቲትዩሽን የብልኩምን፣ ሓንሳብ ካልእ፣ ሓንሳብ ብምርጫ። ንሕና እኮ ካብ ማንም ኣብ ዓለም ዘላ ሃገር ዴሞክራሲያዊት ሃገር ኣብዛ ኤርትራ ጥራይ እያ ዘላ። እምበር ከሳቶም ሂማን ራይት ኢሎም ብዛዕባ ራይትስ ክጠቕሱ ከለዉ እሳቶም ራይትስ ናይ ህዝቦም ኣለዎም ድዩ ናይ ብሓቂ? ኣሜሪካዊ ዶ ኣይኮነን ቅድሚ 2 ዓመት ክሳዱ ብፖሊስ ኣብ ኣደባባይ ተረጊፁ ይመውት ኣለኹ ኡይ እንዳበለ እሞ ህዝቢ እንዳረኣዮ ክሳብ ሕጂ ፍትሒ ዘይረኸበ። ክሳብ ሕጂ ፍትሒ እውን ዘይረኸበ ኣብ ኣደባባይ ፖሊስ ሓኒቕዎ ዝሞተ ኣብ ኣሜሪካ ዶ ኣይኮነን? ኣብ ዝሓለፈ ክልተ ሰሙን ዶ ኣይኮነን? ኣብ ውሽጢ ሓደ ሰሙን ክልተ ግዜ 21 ሰብ፣ 18 ሰብ ብፒስቶል፣ ቆልዑ ነፍሲ ወከፍ ብረት ሒዙ፣ "ግደፉ ብረትኩም ኣንጥሉልና፣ ተወዲኡ ደቅና ይውድኡ ኣለዉ፣ ኣብያተ ትምህርቲ ክንወፍር ኣይከኣልናን፣ ወፊርና ክንኣቱ ይከኣልናን" እኮ እዩ ዝብል። ኣየማርር እኮ እዩ ህዝቢ ኣሜሪካ። ዝሰምዖ ስኢኑ። እዚ ዶ ኣይኮነን ዲሞክራሲያዊ ምግሃስ ወይ መሰል ምግሃስ? ብረት 80 ሚልዮን ብረት እዩ ኣብ ኣሜሪካ ተመዲቡ ተወዚዑ ዘሎ። 80 ሚልዮን ብረት ወይ ሸጓጉጥ ኣብ ኢድ ውልቀ ሰባት ኣሎ። ከም ማንም ፒሮ ንበሎ ወይ ኤኒ ኣይተም ካብ ድኳናት ካብ ድኳናት ዓዲግካ ንማንም ቆልዓ ትሸጠሉ። ከይዱ ሕርቕ ምስ በለ ሓደ ቤት ትምህርቲ ኣትዩ ጀስት ትሪገር ይገብር። እዚ ድዩ እቲ መሰል ደቂ ኣዳም? ጸለምቲ ከም ድልየትካ ኣብ ሓደ ግሮሰሪ ኣቲኻ ትርፍርፎም፣ ንጸሊም ጸሊአዮ። እዚ ድዩ መሰል ደቂ ኣዳም ምሕላው? መሰል ክትሕሉ ተኾንካ ኣብዚ ኣለካ መሰል። ንሕና ንሻዕብያ ማንም ሰብ መሰል ከምህሮ ኣይክእልን እዩ። ማንም ሰብ ከምህሮ ኣይክእልን፣ ብግብሪ ዝተረኣየ እዩ። ኣሽንኳይ ንዜጋታትና ንጸላእትና ንኽቐትሉና ሃገር ክምንዝዑ ክወሩ ንዝመፁ ማሪኽና ብጽቡቕ መገዲ ልክዕ ከምቲ ንሕና እንምገቦን እንኽደኖን ሼር ጌርና፣ ብዘይ ዝኾነ ይኹን በገባብ ሒዝና፣ መሰሎም ሓሊና፣ ኣብ ዝደለይዎ ክኸዱ ናጻ ገዲፍና፣ ዋ፣ ብዙሕ ወላ ይኹን እቲ ቁጽሪ እምበር ኣመርዒና ዝተፋነዉን ኣለዉ። ኣብ ዝደለይዎ ሃገር ክዕንድሩ ዝገደፍናዮም ኣለዉ። እዚ ዶ ኣይኮነን መሰል? ዋ፣ ትማሊ ትማሊ ኣብ በዓል ኣፍጋኒስታን ዝሓዝዎም ዶ ኣይኮኑን ተሮሪስት ተባሂሎም ብገመድ ዝሓንቅዎም ዝነበሩ ንሳቶም? ሳጊሙ መጺኡ ኣብ ዘይሃገሩ ደቂ እንዳማቱ ብገመድ ዝሓንቕ መን ድዩ? ምሩኽ ዶ ይመውት እዩ? ምሩኽ ዶ ይቕተል እዩ? ምሩኽ እኮ ኢዱ ሂቡካ ኣሎ። ትሕቲ ናትካ መርሲ። ክትምሕሮን ክትቀትሎን ናትካ ትሕቲ ኣምላኽ ኣባኻ እዩ ተመርኲሱ ዘላ። ህዝባዊ ግንባር ነዚ መሰል ደቂ ኣዳም እዚ እውን ሓልያ እያ። በዛብህ ጴጥሮስ እዚ ትማሊ 98 ክድብድበና ዝመጸ እኮ ተማሪኹ ሰሜናዊ ምብራቕ ሳሕል ብግቡእ ተታሒዙ፣ ተመጊቡ፣ ተኸዲኑ፣ ተማሂሩ ንኣሜሪካ ዝሰደደቶ ህዝባዊ ግንባር እኮ እያ። ተመሊሱ ግን ጻሕሉ ዝሰበረ። ተታሒዙ ኸኣ። ግብሩ ግን ባዕሉ መስኪርሉ። ተታሒዙ ጥራይ ዘይኮነስ ርእይዋ እታ ግብረ መልሲ። ስለዚ ሻዕብያ ብማንም መሰል ማንም ሰብ ክውንጅል ከምህር መምህር ናይ መሰል እዩ። በዓል ሚሸል ባትለር እንተ ደኣ መምሃራን ናይ መሰል ደቂ ኣዳም ክኾና ደልየን፣ እዚ ሎቢስ እየ ዝብለን ኣነ። ሎቢስ። ጀስት ሂውማን ራይትስ ዝበሃል መጀመርያ እንታይ እዩ? ራይትስ ናይ ምሕላው ከ እንታይ እንታይ የጠቓልል እንተኢልካንስ፣ እዚ ምርጫ ድዩ ዋላ ጨረታ ዘይትፈልጦ፣ ሓደ ኮሚትመንት ክትኣቱ ናብትን ናብትን ዋይት ኮላርስ ክነጥሩ ኣብ ስቴጅስ፣ ኣነ ከምዚ ክገብረልኩም እየ፣ ኣነ ዘይትግበር ኮሚትመንት ኣቲኻ ንምርጫኻን ንደሞዝካን ኢልካ፣ እዚ ድዩ እቲ ምርጫ? ምርጫ ናህና እኮ ንህዝቢ ደው ዝበለ መራሒ ኣለና ንሕና። ምእንቲ ህዝቢ ኤርትራ 60 ዓመት ህይወቱ፣ ህይወት ደቁ፣ ህይወት መናብሩ ዝሰወአ መራሒ እኮ እዩ ዘለና ንሕና። ማንም ሳንቲም ዘይክፈል። ብሓሶት ድሞ ብስቴጃት ኮፍ ኢሉ ወይ ደው ኢሉ ንህዝቢ ብሓሶት ኮሚትመንት ኣትዩ። እንታይ ገይሩ ድዩ ባራክ ኦባማ? እዚ ኩሉ ህዝቢ ዓለም ተጸቢዎ፣ ህዝቢ ኣሜሪካ ግደፍ፣ ህዝቢ ዓለም እውን ተጸቢዎ። 4 ይርስ ገይሩ ዝኾነ ለውጢ ኣይረኣናን ኣብ ኣሜሪካ። ኮንስቲቱሽን ጌርካ፣ ኮንስቲቱሽን ሓደ ክታብ ኣልመቐደስ ወይ ድማ ባይብል ኣይኮነን ዘይቅየር። ብረት ናይ ምሻጥ ኣብ ኣሜሪካ ሓንሳብ ኣብ ቅድሚ ኣማኢት ዓመታት ምስ ተመስረተ ዘፍርሶ ተሳኢኑ ህዝቢ ኣሜሪካ ኡይ እንዳበለ ክሳብ ሎሚ ይኸይድ ኣሎ። እዚ ድዩ ዴሞክራሲ? ስለዚ ዴሞክራሲ ኣብ ኤርትራ ብግብሪ ዝስርሓሉ፣ መጽሓፍቲ ዘይኮነስ ብግብሪ ዝስርሓሉ ዘሎ እዩ። እዚ ኤርትራ ከምዚ ገይራ፣ ዋ፣ ኤርትራ ሰባት ብጃምላ ቀቲላ፣ ናይ ትማሊ እንተሪእና ንኣብነት ንግደፍ እሞ ተኻልእ፣ መሰል እንድሕር ትዛረብ ኮንካ እኮ፣ ወይ ድማ መሰል ደቂ ኣዳም ትዛረብ ተኾንካ፣ ኤርትራ እኮ ካብ ኣርባዓታት ጀሚራ እኮ እያ ትውጻዕ ዘላ። ህዝቢ ኤርትራ እኮ ካብ ኣርባዓታት ጀሚሩ ተጨፍሊቑ እኮ። መጀመርያ ኣብ ሓምሳታት ናጽነቱ ተኸሊኡ። ምእንቲ ጂኦፖለቲካል ረብሓ ናይ ኣሜሪካ ክብል ኣሕሊፎም ሂቦምና። ሃቡና። ልክዕ ከም ካልእ ህዝቢ ዓለም መሰል ኣለና ክንነብር። ግደፉና እንዳተባህለ ጨፍሊቖም፣ ኖ፣ ሕጂ እውን ትማሊ መስኪሮሞ እዮም ኣሜሪካ ባዕሎም። ንሕና እኮ ንረብሓና ክንብል ኢትዮጵያ ከይትብደል ተባሂሉ ተዋሂቡ እምበር፣ ኤርትራ መሰላ ክትረክብ ግቡኣ እዩ ነይሩ። ይኹን እምበር ናጽነታ ክትረክብ ግቡኣ ነይሩ። ረብሓ ኣሜሪካ ስለ ትትንክፍ ግን ምስ ኢትዮጵያ ደው ኢሎም። እዚ ኸኣ ባዕሎም መስኪሮሞ ትማሊ ማለት እዩ። ጆን ፎስተር ዳላስ እውን ባዕሉ ተዛሪቡሉ። ባዕሉ ጋህ ኢሉ፣ ኣብ ዓለም ዓው ኢሉ ተዛሪቡሉ። ስለዚ ህዝቢ ኤርትራ ንኣብነት ኣብ ናይ ቀደም እስከ ደሓን ንበሎ ኣብ ስሳታት ክጭፍለቕ ከሎ ብጃምላ ብርኡይ ማንም ሚድያ ናይ ዓለም ማንም መንግስቲ ናይ ዓለም መጺኡ ህዝቢ ይብደል ኣሎ ዝበለ የለን። ሕርጊጎ ብጃምላ ክቕበር ከሎ ሎሚ ጋህሲ ኮፍ ኢሉ ከሎ መቓብሩ እኮ ጃምላ ዝበሃል እዚ ዶ ኣይኮነን? ዑና ኣብ ኣስገዲና ዑና ጸላም ሰንበት። ኣብ መሳግድን ቤተክርስትያንን ኣእቲኻ ብሬናት ብመሳኹቲ ክርሽረሽ ከሎ ህዝቢ እኮ መን ተዛሪቡ? ብስግዲራ፣ ዓዲ ብርሂም፣ እዛ ወክድባ ኣብዛ ጎረቤትና። ጸላም ሰንበት ኣቑርደት። ጸላም ሰንበት ኣቑርደት መቓብሩ ኮፍ ኢሉ ኣሎ። ገጀረት ኣብዚኣ ከብድና ዘላ። ዝባን ስንቀይ። እዚ ትማሊ ትማሊ ሽዑ 400ን ልዕሊኡን ዝኸውን ብታንክታት ከም ክጠሓን ከሎ ኣዕጽምቱ ማንም ሎሚ ብመሰል ደቂ ኣዳም ትጭድር ዘላ ኣሜሪካ ሓንቲ መዓልቲ እውን ትኹን ሚድያ ተዛሪባ ኣይትፈልጥ። ማንም ዌስተርን ካንትሪ። ህዝቢ ኤርትራ ክጭፍለቕ ከሎ ብጩቕ ኣይበለትን። ብጩቕ ኣይበለትን። ሕኒኡ ግን ህዝባዊ ግንባር ባዕሉ ፈድይዎ። ተመስገን ገመቹ ንህዝቢ ሽዕብ ጨፋሊቑ ብታንክ ንኻልእ ተልእኾ ንሽዕብ ንፋዕበት ክግስግስ ከሎ ኣብኣ እዩ ተሪፉ። ህዝቢ ዘረስርስ መንግስቲ ኣሎ። ሰውራ ጀሚሩ ክሳብ ሎሚ ዘሎ ህዝባዊ ግንባር ይንበረሉ ንህዝቢ ኤርትራ። ማንም መሰልና ዝካታዓልና ኣይንደልን ኢና። መሰልና ዝካታዕ ኣካል ትማሊ ትማሊ ሽዕብ እኮ፣ ባጽዕ እኮ ብቅብጸት ዝብል ሓቀኛ ታሪኻዊ ፊልም እኮ ኣሎ ሰነድ። ስጋ ተሓማቲሉ ፈቐዶ ኣግራብ ክብተን ከሎ ብሩህ እዩ ዝረአ። 11 ግዜ ብነፈርቲ ብናፓልም ዝዓጠቐ ክድብደብ እንከሎ። ሰባት ሓሪሮም ዘይትለለየሉ፣ ክዳኖም ምስ ስጋ ተሓዋዊሱ። ትማሊ ዘርከብናሉ ታሪኽ እኮ እዩ እዚ። እንታይ እዮም ከምህሩና? እንታይ እዮም ከዛርቡና? ብዛዕባ እንታይ እዮም ዝዛረቡ ዘለዉ? መሰልሲ ንመን እዮም ከምህሩ? ኡይ ኢሉ ዝሰማዕ ዝሰኣነ ህዝቢ ኤርትራ ዶ ኣይኮነን? ሓንቲ ጃንዳ ካብ ቀብሪ ናይ ዋሻ ናይ በረኻታት ትግራይ። ተንቤን ሓፍ ኣቢልካ ጎቲትካ ሬሳ ዝሞተስ ህይወት ለቢሱ ንኤርትራ ክጥቅን፣ ኣብ ኣክሱም ሓደ ኣርባዕተ ሸበጥ ርኢና ናይ ሰባት ዝሞቱ ሸበጥ ኢኻ ርኢኻ፣ ሬሳ ኣይረኣኻን። ኣሽሓት ሬሳታት ዓዲ ብዓዱ ተደምሰሰ ገዲፍካስ በርባዕተ ሸበጥ ናብ ኣክሱም ተረኽበ ኢኻ ትዛረብ ዘለኻ። ገባሪኡ መን እዩ ዘይትፈልጦ። ወላ እቲ ሸበጥ እውን ዋንኡ ገዲፍዎ ዝሃደመ ክኸውን ይኽእል እዩ። ጠቐነ ንሰራዊት ኤርትራ። ሰራዊት ኤርትራ ብቅየም ኣልሙሓሰነ ዝዓበየ እዩ። ኣዝዩ ቫልዩስ፣ ክቡር ቫልዩስ ንህዝቢ ኤርትራ ተጎስጒሱ ዝዓበየ ሰራዊት እዩ ዘለና ንሕና። ደቂ ኣንስትዮ ናይ ትግራይ ክዕምጽ ከይዱ ጽምኣት የብሉን ናይ ደቂ ኣንስትዮ። ጃምላዊ ቅትለት ማእለያ ዘይብሉ ጸብጺብካ ዘይውዳእ ገዲፍካስ ጃምላዊ ቅትለት ብሸበጥ ረኺበ ኢልካስ ጃምላዊ ቅትለት ትጥቅኖ ንሓደ መንግስትን ህዝብን? እዚ ንባዕሉ ገበን ኣይኮነን? መን እዩ ብመሰል ክኸስስ ዝግብኦ? መን እዩ ራይትስ ክሓትት ዝነበሮ? ህዝቢ ኤርትራን መንግስቲ ኤርትራን እዩ። ምኽንያቱ ካብ 40 ጀሚሩ ክገሃስ ዝጸንሐ ህዝቢ ኤርትራ ጥራይ እዩ። ንሱ እዩ መሰል ዝግብኦ ህዝቢ ነይሩ። እዚ እቲ መሰል ክሓትት ዝግብኦ። ገረብ ብሓኽላ ጌርካ ንህዝቢ እንታይ ኢና እሞ ክንብሎ? ተዛሪብካ ዘይውዳእ እዩ። ኮር ተገልበጥ ሕጂ ተገምጢልካስ መሰል ይገሃስ ኣሎ ክብል? መን እዩ መሰል ክሓትት ዝግብኦ? ህዝቢ ኤርትራ ዘይኮነ ተጨፍሊቑ። እዚ ንሓደ ጃንዳ ከተውጽእ እሞ ንዑ ፑፑ ኮይኑልካ ሓደ ከልቢ ንዓኻ ኣብዚ ውሕ እንዳበለ ዝርብሽ ክትፈጥር ኢልካ ዘይከውን ልብሲ ከተልብሶ ንሓደ መንግስቲ እሞ ንህዝቡ፣ ብህዝቡ ፍቱ። ፕሬዚደንት ናይ ኤርትራ እኮ ኣብ ማእከል ህዝቢ እኮ እዩ ኣብ ጎደናታት ሸናዕ ኢሉ ዝኸይድ። ይኸይድ ድዩ ናይ ኣሜሪካ ፕሬዚደንት ከምኡ ኢሉ? ወይ ናይ ካልእ ዓለም ማንም ሓደ ዘይረብሕ ኮሎኔል እኮ እዩ ብ100 ሓደ በጠሎኒ ተኸላኺሉ ዝኸይድ። ኣብ ከምዚ ዓይነት ዴሞክራሲ እኮ ኢና ንነብር ዘለና ንሕና። ስለዚ ንመን እዮም ራይትስ ከምህሩ እዚኦም? ንሓድሕዱ ዘይቀታተለላ ሃገር። ጥይት ዘይትሰምዓላ እምበር። ማንም ኣበይ ትኸይድ ኣለኻ ዘይብለካ። ጓል ኣንስተይቲ ለይቲ ኣሽሓት ዶላራት እዩ በሎ ናቕፋ ሒዛትሉ ፌስታል ሒዛ ገዛኣ ክትከይድ ማንም ሰብ ኣበይ ኣለኺ እንታይ ትገብሪ ኣለኺ ዘይብላ። ኣብ ከምዚ እዚ ደይኮነን ዴሞክራሲ። እዚ ደይኮነን እቲ መሰል ናይ ኣዳም። ገበን ዘይፍጸመላ። ቀትሪ ምድሪ ዘይኮነን ኣብ ግሮሰሪ ሰባት ሸቆጥቆጥ ኢሎም ቆልዑ ደቆም ልኢኾም ይኣትዉ ዶ ኣይኣትዉን ይምለሱ ዶ ኣይምለሱን ዝብል ህዝቢ ኣሜሪካ ኣብዚ ሰዓት እዚ። ነዚ ገዲፍካስ እንዳማትካ። ህዝቢ ኤርትራ፣ ክታበት ወይ ቫክሲኔሽን ናይ ኮቪድ መንግስቲ ነፊግዎስ ይመውት ኣሎ፣ ጥሜት ይመውት ኣሎ። ህዝቢ ኤርትራ ኣዝዩ ዝተባረኸ ህዝቢ እዩ። ኣብ ርእሲ እቲ ናይ ኣምላኽ ጠመተ መንግስቲ ዝግበር ገይሩ ካብ ኮቪድ ኣድሒንዎ እዩ። ምናልባት ንሕና ንኮቪድ ዝሰዋእናዮም ናይ ሓንቲ ኢድ ኣጻብዕ ጌርካ ገምግሞ ምስ ናይ ህልቂት ኣብ ኤውሮጳን ኣብ ኣሜሪካን ዘጋጠመ። እዚ ህልቂት ናቶም ገዲፎም ህልቂት ቫክሲኔሽን ንህዝቦም ይሃብዎ። ማንም ሰብ ዝሓመመ እውን የብልናን ንሕና ኣብ ሰዓት እዚ። ኣብ ሰዓቱ እውን ብግቡእ ኮንፋይን ገይሩ መንግስቲ ሎክዳውን ብፕሮፐርሊ ሎክዳውን ገይሩ ጥራይ ዘይኮነስ ቁጠብኡ እውን እንዳሓለወ ንህዝቢ ብግቡእ ከም ዝሰግር ገይርዎ። ስቲል መዓልታዊ ጸብጻባቱ ቅርብ ኣሎ። መዓልታዊ ጸብጻባቱ ዓለም ረሲዓቶ ከላ ከኣ፣ ዓለም ረሲዓቶ ከላ ግን ኮቪድ ስለ ዝረስዓቶም ኣይኮነን። እቲ ህልቂት ገና ኣብ ውሽጦም ኣሎ። እሶም ግን ረሲዖሞ። መንግስቲ ኤርትራ ግን ኣይረስዖን። ክሳብ ሕጂ ጸብጻቡ ምሸት ምሸት ሓደ ሰብ እንተኾይኑ ሓሚሙ፣ ኪድ ካብ ኣመላየብ ሓሚሙ እንተመጺኡ፣ ብግቡእ ኣብቲ ዝሕከመሉ ቦታ ኣምጺኡ ጸብኡ፣ ሩዙ፣ መግቡ፣ ፍሩትኡ ሂቡ ኣሕውዩ ከኣ ይሰዶ ኣሎ። ስቲል ብቁጠብኡ እንዳሓለወ ቫክሲን እዚ ዶ ኣይኮነን? እንታይ ኣነ ቫክሲን ጊፍት ሂቡ ንዓይ ብኻልእ ክስለየኒ እንተመጸስ እንታይ ትርጉሙ ንዓይ? እንታይ ክገብረለይ? ጓንቲ ናይ ኣሜሪካ ንህዝቢ ይሃቦ። ኣሜሪካዊ እኮ ብጥሜት ኣብ ጎደና እኮ እዩ ዝሓድር ዘሎ ሎሚ። ስለዚ ንመን እዮም እዚኦም ራይትስ ረድኤት ህዝብኹም ይጠሚ ኣሎ እሞ ረድኤት ተቐበሉ፣ ንሕና ብፅፍርና ክንነብር ኢና፣ ግደፉና፣ ሰሪሕና ክንነብር ንደሊ ኢና እንተኢልካስ፣ USAID ዝበሃል ኣሎ ሓደ ናይ CIA መጋበርያ፣ ንዑ ሒዝልካ ብሽኮቲ ገለ ሒዙ ይመፅእ፣ ዕፅፊ ናቱ 30 ኣንቴና ዝተኸላ መካይን ንሓደ ዓዲ ብሽኮቲ ክትብ ትኸይድ እሞ ብሚልዮን ዓመት ዘይወፅእ ስለያዊ መርበብ ተኺሉልካ ከይድ ኣብኡ። ነዚ ኢና ረድኤት ክንቅበል ጉንብስ ጥልዕ ጉንብስ ክንብል ንሕና? ንምንታይ ከ? እንታይ ስለ ዝሰኣና? ንሕና እኮ ኣብ ርእሲ ወርቂ ኢና ኮፍ ኢልና ዘለና። ቀዳምነትና ግን ሰሪዕና ኣለና። ሃገር መጀመርያ ብክልተ እግሪ ደው ትበል። እዚ ቀዳምነትና ስለ ዝተኸልና እምበር፣ ስለ ዝሰራዕና እምበር፣ ቁጠባ ብኸመይ ይኸይድ? እተን ሸውዓተ ቀዳሞት ዓመታት ድሕሪ ናጽነት ህያው ኣብነት ንዓለም እዩ። ንዓና ጥራይ ዘይኮነ ንዓለም። ሽዑ ተሃንጸ ፓላሶታት ንርኢ ኣለና እኮ ሎሚ። ፈቲና፣ ኣሚን፣ ጸሊእና ኣይኮናን እኮ ግስጋሰ። ከምዚ ብሽኮቲ ፓላሶታት ናይዞም ጃንዳ ኣብ መቐለ ሰርሕዎ፣ ንዓና ናይ ሓንቲ ለይቲ ስራሕ እዩ። እዘን ሎሚ ሃደሽደሽ ኢለን ዘለዋ። ግን ዕላማ ኣለና። መጀመርያ ሃገር ከይሃለወ ፓላሶ የለን፣ ሃገር ከይሃለወ ህዝቢ የለን። እዛ ጃንዳ እዚኣ 24 ሰዓት ከም ገለ ኢላ ኤርትራ እንተትኣቱ፣ ማንም ኤርትራዊ ብክልተ እግሪ ደው ዝብል ኣይምሃለወን። እዚ ክፈልጦ ዘለዎ ማንም ተራ ሰብ። እዚኣ ቀብሪ ንሽረ ክሕረሎም ኢሉ ዝሰገረ ተጋዳላይ ካብ ሻምብቆ መቓብር ኣውፂኡ ሳንዱቕ ትሰረቕ ጃንዳሲ ብህይወት ዘለዎ ኤርትራዊ ክትገድፍ ኢልካ ትሓስብ? ዋ፣ ብሓሶት ርእሶም ተላዕፂፁ ንክትጸውዮ ንክትዛረበሉ ዘደንፁ ዘረባ ሓሶት፣ ንግሆ ኣቑሪሱ ዘየምስሓካ ሓሶት። ኤርትራ ከምዚ ገይራ፣ ኤርትራ በዲላ፣ ደብዲባ፣ ቀቲላ። የስ፣ ኣብ ዶብና እንተመፂኡ ሕጂ እውን ድከቱ ክሰቲ እዩ። ኣይንዛረብን ኢና፣ ኣይንፍክርን ኢና። ምስ ህዝቢ ኢትዮጵያ ይኹን ዋላ ህዝቢ ትግራይ እውን ባዕሉ ፅልኢ የብልናን። ኣብ ልኡላዊ ጉዳይ ከዓ ሕርያኻ እዩ። ህዝቢ ኤርትራ እኮ ሓዳጊ እምበር ረሳዒ ኣይኮነን። ባይ ዘ ወይ፣ ሓዳጊ እምበር ረሳዒ ኣይኮነን። ትማሊ ግን 2018 ሰላም ምስ ተገብረ፣ ረጊፅናዮ ዘይንፈልጥ ንሕና ከም ዜጋታት ብመካይን ዓበይቲ ትራክስ ዓንዲሮምሉ እዮም እኮ ጎደና ሓርነት። ተቐባሊ ጋሻ ስለ ዝኾነ ግን ልብና ከፊትና ሂብናዮም። እዚ ኩሉ ግፍዒ ንሳቶም ዝገበርዎ ኣብ ልዕሊ ህዝብና ብምንም ተኣምር ኣይሓዝናሎም። ብረት ተኸልኪለን እኮ እየን ዝኣትዋ ነይረን። ሕሉፍ ሓሊፎም ብረቶም እንታይ እዩ ዝኾነ ኣይበልናዮም። እቲ ውሽጣዊ ንገብሮ ናህና ኣለና። ሰናፋት ኣይኮናን። ኣበይ እንታይ ኣበይ ንሓንቆን ባዕልና ንፈልጥ ኢና። ይኹን እምበር ጋሻ እዩ፣ ንሰላም ከዓ ብልቢ ውሽጥና ስለ ተቐበልናዮ ክዕንድሩ ገዲፍናዮ። ኣብዚ ኣትዮም ግን እንታይ ይሰርሑ ነይሮም እውን ስቲል ንፈልጥ ኢና። ንሰላም ኢሎም ኣይኮኑን መፂኦም፣ ካሊእ ዕላሞም። ምስ ህዝቢ ኢትዮጵያ ሕጂ እውን ቀደም ብሰላም ኢና እንተቐቢልናዮም፣ ምሩኻቶም ዓሰርተታት ጥራይ ኣይኮኑን፣ ኣማኢት ኣሽሓት ምሩኻት ኮስኲስና፣ ኣብሊዕና፣ ከዲንና፣ ኣስቲና ንህዝቢ ኢትዮጵያ ኣረኪብና ኢና። ሕማቕ ዕድሉ ዝኾነ ዝሞተ ከዓ መይቱ እዩ። እዚ ሕጂ ኮፍ ኢሎም ይምስክሩሉ ኣለዉ። መን ከም ህዝቢ ኤርትራ ይበሃል ኣሎ። እዚ ፈቲና ጸሊእና ክዝንትውዎ ዘለዎም ዛንታና እዩ። ንሕና ዘምጻና ኣይኮነን፣ ታሪኽና እዩ። ወይ ንሳቶም ዝምህዙልና ዘለዉ ግንዖ ወይ ህያብ ታሪኽ ኣይኮነን። ሰራሕናዮ ታሪኽ እዩ። ኣነ ብዓይነይ ርእየ ኣብ ሳሕል ምሩኻት በሻሓት ኣብ ሓደ ሽንጭሮ፣ ኣብ ሓደ ማንም ተራ እውን ኣትዩ ዘይእዝዞም፣ ከብቶም ሕርሽኦም ገይሮም ናጻ መነባብሮ ከም ሰቦም፣ ከም ማንም ተጋዳላይ ዝነብር፣ ባዕሎም ንባዕሎም ዝካየዱ። ባዕሎም ንባዕሎም ዘመሓድሩ። እንታይ ይግበር ነይሩ? ምሩኻትና ኣብ ልዕሊ ምሩኻትና ግን ዋላ ብቁንጣሮ ይሓዙ፣ እቲ ቁንጣሮ ዝሓዝዎ እንታይ ይገብርዎ ነይሮም? ግን ታሪኽ ባዕሉ ኮፍ ኢሉ ኣሎ ሰነድ። ህዝቢ ናጻ ህዝቢ ዘይገደፉ እዚኦም ሲ ምሩኽ ክገድፉ፣ ብዛዕባ መሰል ኣዳም ክዛረቡ። ትማሊ ወያነ ነዚ ኣደራዕ ኲናት ክጅመር ከሎ እኮ 80,000 ህዝቢ ሰለማዊ፣ ጠናስ፣ ኣረጊት፣ ሓንካስ፣ ካህን፣ ድንግል፣ ኮራኹር ናይ ሻዕብያ ኢላ እኮ እያ ፈቐዶ ጎቦታት፣ በዓትታት ብጎቦን ብዱርን ሰዲዳቶም። በጻምእ ዝሞቱ እውን ኣለዉ እኮ። ኣብ ፈቐዶ በዓቲ ዝሓረሳ ኣለዋ። ኣበይ ነይሩ መሰል ደቂ ኣዳም ሰዓት እዚ? ማንም ዓገብ ዝበለ የለን ሽዑ። ናይ ዋርሕ ህፃናት ገዲፈን ዝመፃ እውን ኣለዋ። ንሓንቲ ስድራ ቤት ኣብ ክልተ ሰለስተ ገሚዕካ፣ ውላድ ኣብቲ ኣደ ኣብዚ፣ ኣቦ ንየው ኣደ ኣብዚ፣ ትካላት ማእለያ ዘይብሉ ወሪስካ። እዚ ትካላት እዚ ክመልሶ እዩ ኤርትራዊ። ሰሪሑ ዝመልስ ርሂፁ ዝነብር ኤርትራዊ ግን ንሽዑ ተሰሚዕዎ እዩ። ገዛ ሰሪቕካ ሓንጎል ኣይኮንካን ሰሪቕካ። መሰል እዚ ድዩ? እዚ ድዩ እቲ መሰል? ኣበይ ነይራ ሚሸል ባትለር ሽዑ? እንታይ ኮይና ዘይጠቐሰቶ? ወይ ኣብ ታሪክ ተሰኒዱ ሕጂ የስ ከምዚ ገይርኩም ካሕሳ ሃብዎም ዘይትብል ሕጂ? ጸኒሕካ ኣብ ልዕሊ ህዝቢ ኤርትራን መንግስቲ ኤርትራን ጠቐነ ዲፋሜሽን። እዚ ብላክሜይል እዚ ንዓና ዋላ ሓንቲ ኣየርዕደናን እዩ። ሕጂ እውን ህዝብን መንግስትን ኤርትራ ኣብ መትከል እዩ ዘሎ። ነቕ ዝብል መትከል ከ ኣይኮነን። ህዝቢ ኤርትራን መንግስቲ ኤርትራን ዝርዕድ ነይሩ ተዝኸውን ኣብ ሻድሻይ ወራር መዓነወ ነይሩ ወይ ድማ ምርዓደን ብተንበርከኸን ነይሩ። ዓሰርተታት ኣሽሓት ምናልባት እውን 50,000 ዘይበፅሕ ሰራዊት ሒዝካ ፍርቁ ኣብ መስዋዕትን ውግኡን ክተርፍ ኣማኢት ኣሽሓት ሰራዊት እልቢ ዘይብሉ ተራቐቐ ታንክታትን ኣፅዋርን ሒዙ ንዝመፀካ ኣብ ጎቦታት ሳሕል ደው ኢሉ መኪትዎ እዩ። ቆፅሊ ተምጢጡ እንዳበልዐ ማለት እዩ። ማንም ዓለም ኩለን ብጀካ ምናልባት ኖርዌይ እያ ትኸውን ሽዑ ኣለና ዝበለት ተዘይኮይኑ ዓለም ብምሉእ ክሒዱ ጠፊኡ ሰውራ ተባሂሉ ኢዶም ኣልዒሎም ዎች ዝገብሩልና ዝነበሩ ሰዓት ሰውራ ኤርትራ ኮነ እዚ ሻዕብያ ኮነ እዚ ሰጊሩ። እዞም በዚ ከንፈሮም ዘይላገብ ሻዕብያ እንዳበሉ ፀውይሉ ወይ ዘዕልሉ ዘለው ሻዕብያ ነዚ ሰጊር መፅዩ ከምኡ ኢና ንብሎም። ሻዕብያ ማለት መጀመርያ ዝርድኦም እንተኮይኑ ዓረብ ኣጀብሃ ሻዕብያ ማለት ግንባር ህዝቢ ማለት እዩ። ናይ ህዝቢ ግንባር። ናይ ህዝቢ ግንባር እዩ። ናይ ህዝቢ ግንባር ከዓ ማንም ሰብ ኣየርዕዶን እዩ፣ ማንም ሰብ ኣየንበርክኾን እዩ። ህዝባዊ ግንባር በዚ ዝመፀ እዩ። ድሓር ህዝባዊ ግንባር ክበሃል ከሎ መትከል እዩ። ምናልባት ኣብ ዝሓለፈ ተዛሪብናሉ ነርና ኣብቲ ቀዳማይ ቃለ መጠይቕና ምድግጋም ከይከውን እዚ መትከል እዚ ማንም ንፋስ መፂኡ ነነው ዘብሎ ኣይኮነን። ህዝባዊ ግንባር ዝነበረ እዩ፣ ዘለ ማዛለ ሰየዘሉ ነይሩ ክነብር እዩ፣ ኣሎ ክነብር ኢኻ። ቅፅል ኢኻ። ክቕፅል እዩ። ናይ ወለዶታት ታሪክ እዩ። ወለዶታት እዩ። ህዝባዊ ግንባር ማለት እስኻ ኣነ ወይ ማይክል ወይ ናቱ ይኮና። ህዝባዊ ግንባር ማለት መትከል እዩ። እዚ መትከል እዚ ማንም ሰብ ኣሜሪካ ትምፃእ ሓድሽ ጸላኢ እኮ የብልና፣ ዝነበረ ጸላኢ እኮ እዩ። ናጽነትና መንዚዑ ፌደሬሽን ተባሂሉ መንዚዑስ ንዓና ንጓሓፍ ደርቢዩ ንኢትዮጵያ ሂቡ ንጂኦፖለቲካል ረብሕኡ ደው ኢሉ ዝቃለሰልና ዝነበረ እኮ እዩ። ኢትዮጵያ ዶ ተቃሊሳትና ንዓና? ኣፅዋር ኢትዮጵያ ድዩ ዝቃለሰልና ዝነበረ? ካርታ ሓንፀፅቲ ኢትዮጵያ ድዮም ዝቃለሱልና ዝነበሩ? ኣሜሪካ ብኣሜሪካ፣ ሶቪየት፣ ኩባ፣ ደቡብ የመን መን ከ ዘይፅብፀብ? ሎሚ ኣብኦም ክግምጠል። ንሕና ግን ነዚ ኩሉ መኪትና በለኹ ኢልና ወፂና። ሕጂ እታ ድረገት ኤርትራ ኣላ። ኤርትራ ኣብዛ ሰዓት እዚኣ ማንም ኣብ ዓለም ዘይርከብ ሰላምን ርግኣትን እዩ ዘለዋ። ኣሰላም ወልእጥሚእናን ይብልዎ ዓረብ። ኣብ ማንም ጥይት ዘይሰምዓሉ ሸናዕ ኢልና ንኸይድ ኣለና። ከምቲ ንሳቶም ኣብ ደገ ዘውርይዎ ዘይኮነስ ኣፍ ልብና መሊእና ተሓጒስና እንዳሰሓቕና ንኸይድ ኣለና። ዝጠመየ ኤርትራዊ የብልናን። እቲ ቁጠባ ናበይ ይኸይድ ኣሎ እውን ክንብል ንኽእል ኢና። ቁጠባና ብክልተ እግሪ ረጊፁ ምናልባት ኣብ ዝማእማኣና ሰዓት ኣሚ ከብሊ ንሕና መጀመርያ ተንበርኪኽና ረድኤት ንሓትት ሰባት ኣይኮንናን። ሽርክነት ኢና ንኣምን። ኣሚካብል ወርክ፣ ሼርድ ወርክ ኢና ንኣምን። ስኻ እዚ ግበር ኣነ እዚ፣ ስኻ ባሕሪ ተጠቐም ኣነ እዚ ፋብሪካ እዚ፣ በዚ ኢና ክንሰርሕ እምበር ተንበርኪኽና ረድኤትካ ስለ ዝሃብካኒ ብሽኮትኻ ስለ ዝሃብካኒ ደቀይ ክዕንግለሉ እሞ ከዓ ስማዊ ናይ ግዜኡ መታለሊ ክሳብ ትበታትነኒ ሓድነተይ ከምኡ ዝበሃል ቋንቋ የለን። ህዝቢ ኤርትራ መትከሉ ቁጠብኡ መኣስ ግልጽ ኢሉ ንኹሉ የረኻኽበሉ መደብ ኣለዎ። ማክሮ ፖሊሲ ናቱ ስትራቴጂክ ፖሊሲ ንነዊሕ ዝጠመተ እዩ። ኣነ ግድን ኣይኮነን ዝወለደ ዝኣርኪበሉ ቁጠባ ሸናዕ ክብለሉ ወደይ ጓለይ ኢንጆይ ይግበሩሉ ተርኪበሉ ዕድለኛ እየ። ምኽንያቱ ብዙሕ መሪር መድረኽ ኢና ንሓልፍ ዘለና። ክልተ እግሪ ደው ክትብል ክትክእል ኣለዋ ሃገር። ኣብዛ ሰዓት እዚኣ ቀዳምነታቱ መንግስቲ መጀመርያ ሃገር እዩ። ኣብ ምክልኻል ሃገርን ህላዊ ሃገርን ኣሎ። ኔክስት እቲ ርሑቕ ዘሎ ትማሊ ስድራ ቤት ኣደይ ዘይነብ ኣብታ ሽንጭሮታት ወግሬት ንናጽነት ትሰብኽ ዝነበረት ስድራኣ ከመይ ኣለዉ? ማይ ኣለዎም ዶ የብሎምን? ዲጋ ኣለዎም ዶ የብሎምን? ሕርሽኦም ከመይ ይኸይድ ኣሎ? ኣብ ኣመላይብ ተጋዳላይ ኣብ ውሽጢ ትሽትሻ ገይራ ኢሬኮ ሰኣኮ ጅንዲ ኢሬኮን እንዳበለት ኣይረኣኹን ተጋዳላይ ኣይረኣኹን ኢላ ንጸላኢ ኣሕሊፋ ከይትህብ ኣብ ውሻጢኣ ገይራ ገዓት ካብ ዘይብላ ኣብሲላ ንድፋዕ ትሰድድ ዝነበረት ነዚኣ እዩ ዝርኢ ሻዕብያ። ነስመራ በለጭለጭ ከብል ንዲፕሎማሲ ንኽጥዕም ስእልታት ኣመዓራሪኻ ንሕና ከምዚና ነዘን ጥፉሻት መንግስታት ዝገብሮ ከምኡ ይኮነ። እቲ ሓቂ ምስሊ እዩ ዘቕርብ ህዝባዊ ግንባር ወይ መንግስቲ ኤርትራ። እቲ ጠመተ ክሳብ ዝረሓቐ ገጠራት እዩ። እቲ ዝረሓቐ ኣማላይብ ዘሎ ዲጋ ነቲ ከባቢ ሃማሽ ድባ በሎ፣ ፎርቶ በሎ፣ ካልእ በሎ፣ ኣብዚ ቦታ እዚ ሰብኣዩ ሰበይቲ ወፂኡ ሓሪሱ ዝነብረሉ መገዲ ዝፈጥር ዘሎ። ኣነ ንዓይ ሓደ መሪርዎ ሰሪቑ ተኣሲሩ እንድሕር ኣብ እንዳ ሻሂ ኮፍ ኢሉ ሓሚኒ ሻዕብያ ሻዕብያ ኢሉ I don't care። ግብሩ ስለ ተኣስረ ስለ ዝሰረቐ ብግብሩ ብገበኑ ተኣስረ እንድሕር ጸሪፉኒ ሓሚኒ እንታይ ንዓይ ይጎዳእኒ? ሻዕብያ ግብሩ ስርሑ ይሰርሕ ዘሎ። እቲ ከልቢ ይነብሕ፣ እቲ ገመል ግን ጉዕዞ ይቕጽል ኣሎ። ሓደ ግሮሰሪኡ ጠፊሹ ብናቱ ሸለልትነት ወይ ንበሎ ነግሊጀንስ ወይ ትህኪት ሻዕብያ እንተበለ እንዳ ሻሂ ኮፍ ኢሉ ዋት ይስራሕ። ሓደ ምስ ሰበይቱ ተጓራፊጡ ሓዲሩ ኣብ እንዳ ሻሂ ኮፍ ኢሉ ሕርቃኑ ናብ ሻዕብያ ዘውፅእ ተኮይኑ ሻዕብያ ነዚ ዘገድሰሉ ኣይኮነን፣ ነዚ ኣይሓመሉን እዩ። እተን ታሕቲ ዘለዋ ትሕቲ መሬት ዝተረከበን ዓድታት እተን ንሰውራ ታተ ከብላ ኣቦ ገመሉ እምዳድ ፅዒኑ ቦምባታት ፅዒኑ ድፋዕ ውጉኣት ከመላልስ ዝነበረ እምዳድ ኣረኪቡ ውጉእ ሒዙ ዝምለስ ዝነበረ ነዚኦም እዩ ዝርኢ ጥምጥም ዘሎ። ሻዕብያ ከሓዲ ኣይኮነን። ሻዕብያ ነቲ ኣብዚ ዘብፅሖ ሕብረተሰብ ይሕልዎ ኣሎ። ባላንስ የትሕዞ። ኢኩዊተብል ዝኾነ ቁጠባ እዩ ክምህዝ ዝደሊ ዘሎ። ምዕሩይ። ቨሪ ሌጂቲሜት፣ ምዕሩይን ርትዓውን። ነዚ እዩ ዝቃለስ ዘሎ ህዝባዊ ግንባር። ስለዚ ቁጠባ ኤርትራ እንታይ እዩ እንተኢልካኒ፣ ቁጠባ ኤርትራ ብክልተ እግሩ ረጊፁ ነቲ ታሕተዋይ ክላስ ናብቲ ላዕሊ ዘሎ ክላስ ከመዓራርዮ ይጋደል ኣሎ። እምበር ነዚ ጎቲትካ ጥራይ ምኻድ እቲ ባዕሉ ፈልጥ ጭራ እዩ ኢልካ ዋይ ዋ ሎሚ እኮ ማንም ስድራ እኮ ኪድ እዘን ብምሎም ኮለጃት ፎር ፍሪ እዮም ዝሕከሙ እቶም ተምሃሮ ብምሎም ፎር ፍሪ ይምገቡ፣ ፎር ፍሪ ትምህርቶም ይከታተሉ ብምሉእ ናቶም ስቴሽነሪ በሎ ናቶም ምግብና በሎ ክሳብ መሕፀቢ ክዳኖም ኣቑሑቶም ተመዲብሎም በሽሓት ዝቁፀሩ ናይ ኮለጅ ተምሃሮ ኣበየናይ ዓለም ኣሎ ብናፃ። ኣነ እኮ ጓለይ ኣላትኒ ኣብ ኮለጅ ኣብዛ ሰዓት እዚኣ ብግብሪ ኢና ንዛረብ ዘለና፣ ሳንቲም ኣይከፍለላን እየ። ስለዚ እዚ ግብራዊ ኢና ንምስክር ዘለና እኮ ሻዕብያ ዝገብሮ ኢና ንዛረብ ዘለና እኮ ህሉ ግደፈ ናይ ዝሓለፈ። ስለዚ ነዚ እንዳበልና ከለና መሰል ኣየናይ እቲ መሰል ሓደ ባኒ ዝሰኣነ ኣሜሪካዊ ሓደ ጸሊም ብግፍዒ ናይ ፖሊስ ተሓኒቑ ዝመውት ድዩ እቲ መሰል ወይስ ክብሩን መንነቱን ዝፈልጥ ሰራዊትን ህዝብን መንግስትን መንግስትን ንዜጋታቱ ብነፃ ዘምህር ብናፃ ዘምህርን ብናፃ ዝሕክምን ኣየናይ እቲ መሰል ኣየናይ እቲ ዲሞክራሲ? ባዕሎም ይመስክርዎ ይፈልጡ እኮ እዮም። ኣብዚ ሓደ ክልተ ነቀይ ነቀይ ንስለዮም ኢሎም ክመፁ ከለዉ እኮ ይርእይዎ እኮ እዮም። ኣነ ይዝክር ሓደ ግዜ ሲ ኢሜይል ገይሩ ካብ ደገ ናብ ዝነበረ ፃዕዳስ ናትኩም ሰኪሪቲ ምስ ናህና ሰኪሪቲ ከነላልዮም እቲ ዓዲ እንተመፃእናስ ቦዲጋርድ የድልየና ዶ ገለ ኢሉ ፅሒፉሉ እቲ ነዚ ኤርትራ ዘሎ ፃዕዳ። Regarding to security, no question ኢልዎ ዝብ ዝነበረ ስለ ዝረኣዮ። ፎር ፍሪ ስለ ትንቀሳቐስ ለይቲ ኺድ ቀትሪ ኺድ ዝዛረበካ እውን የለን። ህዝቢ ኤርትራ ኣዝዩ ምእዙዝ ምቕሉል ህዝቢ ስለ ዝኾነ ብዛዕባ ሰኪሪቲ ሕቶ የብለይን፣ no question about this ኢልዎ። ባዕሉ ብናፃ መስኪርዎ። ትንቀሳቐስ። እቲ ባዕሉ ዘሎ መስኪርዎ። ፃዕዳ እውን ባዕሉ መስኪርዎ። ባዕሉ መስኪርዎ። ስለዚ እዚ ኢና ንመስል ንሕና። ምናልባት ጠቐነ ንግዚኡ ክሰርሕ ይኽእል ይኸውን። ንቐጻሊ ግን እንዳፈሸለ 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 ኤርትራ መሰላ እኮ እዩ። ሶቨሬን ካንትሪ እኮ እያ፣ ልኡላዊት ሃገር እኮ እያ። ድሌታ ክትውስን ድሌታ ቪቶ ክትህብ መሰላ እኮ እዩ። መን ኣሎ ንዩክሬን ካብ 2009 ጀሚራ ኣብ ነፍሲ ወከፍ ኣጌንስት ኤርትራን ቪቶ ኢዳ ሓፍ ከተብል ከላ ኤርትራ እንታይ ገይራ ትክ ዝበላ ኣለ ድዩ? እንታይ ስለ ዝኾነ ዳ ሕጂ ዩክሬን ክትድራዕ ከላ ህዝቢ ይኮንኩን ዝዛረብ ዘሎ? ስርዓት ናይ ዩክሬን ክድራዕ ከሎ ህዝቢ ኤርትራ ወይ መንግስቲ ኤርትራ ቪቶ ናቱ ምስ ራሻ ደው እንተኢሉስ እንታይ ሓጢኣት ኣለዎ? እንታይ ስለ መጀመርያ ልኡላውያን ኢና፣ ናፃ ሃገርን መንግስትን ኢና፣ ድልየትና ክንውስን መሰልና እዩ። ምኽንያቱ ከዓ ሕነ ምፍዳይ ወይ ገለ ኣይኮነን። ነፍሲ ወከፍ ረብሓ እያ ትሕሉ። ሓደ ቀፅራዊ ዓለም ከም ድልየቱ ዘይዓንደረ ሕጂ ክትውድበኒ ንዓይ እሞ ንራሻ ፅልኣያ እሞ ምስ ዩክሬን ደው በል፣ ኣነ ኣፅዋር 54 ቢልዮን እኮ እዩ መጢኡ ዘሎ ኣፅዋር ህዝቢ እንዳጠመየ። ንህፃናት ዝኾን መግቢ ግን ክሳብ ኤሮጳ ትስእን ካብኡ ከዓ ብኮንቴነራት የምፅእ ኣላ ኣሜሪካ ኣብዛ ሰዓት እዚኣ። ጋዝ ዘይብሉ ህዝቢ ኣሎ፣ ገዛ ዘይብሉ ህዝቢ ኣሎ ኣብ ኣሜሪካ። ንመን እዮም ክሻጥሩሉ? ህዝቦም ባዕሉ ውሽጢ ይፈልጦ ኣሎ። ንዕግርግር ግን ሚልዮናት ኣውፅኡ። ንዕግርግር ግን ቢልዮንስ ኤንድ ቢልዮንስ ስቲል ኣማኢት ቢልዮናት እዩ ሓቲቱ ነይሩ ባይደን። ምናልባት ኣፕሩቫል ረኺባ ኣይረኸበን I don't know። So far 54 ቢልዮን ግን ወፂኡ ኣሎ ነፅዋር ማእለያ ዘይብሉ መጥፊ ዓለም። ስለዚ ንሕና ንህዝቢ ዩክሬን ሰላም ንምነየሉ ከምቲ መንግስትና ዝኣወጆ። እሱ ኸ ኣይኮነን ንሕና ኣንጻር መትከል እዩ። መትከልና ኣበይ ከም ንውገን ሓሪና ኣለና። ሕርያና ኸ ናጻ እዩ። ማንም ሰብ ዝኽልክለና የለን። ንሕና መገድና በየን እዩ እንታይ የዋፅኣና ንፈልጥ መንግስትን ህዝብን ኢና። እዚ መንግስቲ እዚ ማንም መምህር ኣየድልዮን እዩ። መምህር ናይ ዓለም እዩ። ኣፍሪቃውያን ካልኦት ኣፍሪቃ ሃገራት ከምዚ ኢለን እንኩ ኤርትራ ኣብ ኣፍሪቃ ንዩክሬን ንወጊና ናይ ራሽያ ደገፈት። የስ ካልእ ኣፍሪቃዊ ገብረን ንዑ ይምልከት። ናይ ኤርትራ ናጻ ሕርያ ግን ንሱ እዩ። ናጻ ሕርያ ንሱ እዩ። ኮንፊደንት መንግስቲ እዩ። ካበይ በቂሉ ናበይ መፂኡ ከዓ ዝፈልጥ መንግስቲ እዩ። እቲ ዝገርም ካብ ተንቤን ኣውፂኣ ህይወት ክዘርኣሉ ጁንታ ምፍታና ኣሜሪካ ሓድሽ ኣይኮነን። ሓድሽ ኣይኮነን። ምክንያቱ ደርግ ኣብ 88 ኣብ ናደው እዝ ተሳዒሩ ምስ ተጨፋለቐ ስዕረት ምስ ተቐራረበ ካልእ ዳምዳም መፂኡ። ድሕሪኡ ከይፀናሕና ንባፅዕ ምስ ተታሕዘት ማሕንቆ ኮይንዎም እምበር እዚ ወዲ ክሳድ ሓዝ ኣብ ዝበልናሉ ማለት እዩ። ብጎረሮ ተሓኒቑ እዩ ደርጊ ከይሞቱ ከሎ ከትሕኖ ብዝብል ኣብ ናይሮቢን ኣትላንታን ከምዚ ዓይነት ጠለብ ኣቕሪቡ ነይሩ። እቲ እዋን እቲ ውዕል ሰላም። ውዕል ሰላም። ያኢ ገለ መሰጋገሪ እንትኾነ እሞ ሰላም ንኤርትራ ተመኒዩ ይፈልጥን ኣሜሪካ። ዌስት ወይ ድማ ሱፐር ካንትሪስ ዝብሎም ነፍሶም እምበር ሱፐር እኳ ኣይንብሎምን ኢና ንሕና። ሱፐር ነፍሶም ይጠምቕዋ። We are super in view of ourselves as well. ኣብ ናይሮቢን ኣትላንታን ሰላም ከምፅኡ ኣብ ውዱእ ነገር ኣይትም ግን ስቲል ንሕና እውን ነቲ ሰላም ስለ ንደልዮ ግን ኮፍ ኢልና ኣብቲ ጠረጴዛ ምስኦም። እቲ ዕላማ ግን ንስርዓት ደርጊ ትንፋስ ንምስኳዕ እዩ። ትንፋስ ሰኺዕካ ኣፅዋር ክሳብ ሳፕላይ ትገብሮ እቲ ዘድልየካ ስትራቴጂክ GPS ክሳብ ተልዕል እሞ ዳግማይ ካልእ ወራር ክሳብ ተልዕል ከምዚ ዓይነት ተገይሩ። ድሕሪኡ እውን ሳልሳይ ወራር ወያነ ምስ ተደረዐት መሲልዋ ጉያ ጉያ ኢላ ተሰነይ ባረንቱ ገለ ገለ ጉያ ናይ ቆልዓ ቆልዓ ይጎይ እምበር ኣይቅድምን እዩ። ህዝባዊ ግንባር ግን እንዳ ዝለቐሱ ኢሉ ይርእይዋ። ህድማ ኣይኮነን። 77፣ I mean፣ 78 እኮ ካብዚ እምባደሮ እኮ እዩ ተመሊሱ ህዝባዊ ግንባር። ጠፊእዎ ኣይኮነን። ህርግ ኢልካ ከምዛ እሳ ትገብሮ ነስመራ ሒዝካ ሽዑ ካብኡ ፋሕፋሕ ምባል ኣይደለየቶን። ግን ንፀላኢ በብቁሩብ እንዳቆሽመደ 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 ኣብ ሳሕል ዓሪዱ ከዓ ድሕሪ 10 ዓመት ፀረ መጥቃዕቲ ገይሩ እንታይ ገይሩ ከዓ ርኢና ኢና። ኣብዚኣ ተሓሲብላ ከም ዘሎ ኢድ ሻዕብያ ትፈልጣ እያ፣ በትሪ ሻዕብያ ትፈልጣ እያ ወያነ ፅቡቅ ገይራ ኣብኡ ስለ ተማሃረት። ሓራምበ ናታ ኣውፂኣ ኮንጎ ዘኸደነታ ኣብኣ ኣብ ሳሕል እዩ። ምናልባት ኣነ ንባዕለይ ኣብ ተሰነይ ነይረ ሽዑ። ተሰነይ ኣብቲ ዝነበረሉ ውግእሲ ነይረ። ኣብ ሳልሳይ ወራር ድዩ? ሳልሳይ ወራር። ናይ ድሕሪ ናጽነት። ሕጂ እዛ ናይ ወራር ናይ ወያነ ማለት እዩ። እዋ፣ እዋ። ተሰነይ እንታይ ክትገብር ኣቲኻ እንተኢልካንስ ሰብ ስለ ዘይግድሳ ጥራይ እዩ። ከም ዒባ ተረፍሪፉ እዩ ህዝባ፣ ሰራዊታ። እዚ ግን ኣይግድሶን እዩ። ንዓና ሓደ ኤርትራዊ ማለት ክቡር እዩ። ክልተ ለይቲ ሓደረትና ኣብኡ። ቀልጢፋ ሃዲማ ኸይዳ። እዚ ኩሉ ረጊፋ። እዚ ኩሉ ረጊፋ። እንታይ የርእየካ እዚ? እዚ ህዝቢ እዚ ናይ ብሓቂ ተረግመ እዩ ህዝቢ ኢትዮጵያ። ተረግመ ክብለካ ከለኹ ናይ ብሓቂ ብሌስድ ህዝቢ ከሎ ጓሳ ዘይብሉ ህዝቢ እዩ። ስለ ዘይተሓመሉ ናይቲ ህዝቢ ስለ ካብ ካልእ ዘይተሓመሉ። ብሔር ብሔረሰቦች ኣምፅኣ ተህልቆ ነይራ። ኮሬክት። ዜጋ ኣይኮነን እውን። እዚ ዜጋ ንትብሎ ዶ ከምዚ ጌርካ ተህልቆ ኢኻ? እዚ ጌራ ግን ሃዲማ ኸይዳ። ዋይ ሃዲማ? ፀረ መጥቃዕቲ ሻዕብያ ትፈልጦ እያ። ዘይትፀንሕ ነበረት ወርሒ። ዳግማይ ወያነ ንኽድሕን ኣሜሪካ ልክዕ ከምታ ናይ ናይሮብን ኣትላንታን ካልእ ናይ ዘተ ሰላም ኣምፅኣ። እዛ በትሪ ናይ ሻዕብያ እንድሕር ተወጥዊጣ ሕጂ ኣኺልዋ እዩ። ሃሊቓ እያ ወያነ ኣብ ዝበሃለሉ እዋን ሓንሳብ በሉ ንሰላም ተባሂሉ። ሕጂ እውን ትንፋስ ሕጂ እውን ትንፋስ ንምስኳዕ ጥራይ እዩ። ሞታ ምዃኑ ፈሊጣታ እያ። ወያነ ኣብቲ እዋን እቲ ትም ኢላ ወርሒ እንተትፀንሕ ነይራ፣ ግብረ መልሲ ናይ ሻዕብያ እንታይ ምርኣየቶ ነይራ። ግን ስቲል ንሰላም ከዓ ድልው እዩ መንግስቲ ኤርትራ። መፂኡ ብሰላም ብዝበልኩምና ክንቅየድ ተባሂሉ። ኣይኣመነቶን ያኢ መንግስቲ ኤርትራ ብዝበል እዝን እዝን እንተኢልናዮ ኣይቅበሎን ኢሉ ተገሪሁ እዩ። ተገሪሁ ከሎ ከነእትዎ ዝብል እዩ። መንግስቲ ኤርትራ ግን ሕራይ ኢሉ። ምክንያቱ ቅድሚኡ ናይ ሕኔሽ ተመክሮ ከዓ ስለ ዝነበረ ሕራይ ኢሉ ኣትዩ ግን ተዓዊቱ ከዓ ባድመ ኢሎም ዝፈከሩሉ ረኺብናዮ። ንሕና ግን ብህድኣት እሶም ክጭድሩ ከለዉ ዝደለናዮ ዘይኮነ ዘይደለናዮ መሬት እውን ረኺብና ኢሉ ስዩም መስፍን ሽዑ። ሎሚ ግንባሩ ክፀሕፃሕ። ልቦና ናይ መንግስቲ ኤርትራ ግን ረኣዮ። ፕሬዚደንት እንታይ ኢሉ ሽዑ? እቲ መሬት ኣበይ በፂሑ ወይ እቲ ሜትሮ ኣበይ ተዓቂኑ ይኮነን እቲ ዘገድስ። ወለዶታት ብሰላም ናይ ምንባር፣ ወለዶ ኢትዮጵያን ወለዶ ኤርትራን ጎደቦታት ክልቲኡ ብሰላም ክነብር፣ እዚ ዶብ እዚ መዕረፊ ምርካቡ ንዓና ሩፍታ እዚ ኢሉ። እዚ እዩ ልቦና። እዚኦም ግን ናይ ብሓቂ ንሎሚ ለይቲ ዘሕድር እንተዘይኮይኑ ኣግሂዶም ንፅባሒቱ ንድሕሪ ሰሙን ዝሓስብ ሓንጎል እውን የብሎም። ናይ ብሓቂ እምበር ዶ ሰባት እዮም፣ እምበር ዶ መልሓሶም ሲ ሰብ ይኽዕበና ይብሉ ዶ? ዋ፣ ንሕና እኮ ገለገለ ትሩፋታት እኮ ይብሉ እኮ እዮም። መንግስቲ ኤርትራ ሁከት ይፅሕትር፣ ከይኣተወ ምስ የመን ከምዚ ገይሩ፣ ኣሃ፣ ፀኒሑ ምስ ጅቡቲ ከምዚ ገይሩ፣ ፀኒሑ ንሕና ዲና ንፅሕትሮ? ፃሕቲሮም መፁና ምግቢ መልሲ ንህብ። ንዝመፀና ግን ኣይንገድፍን ኢና። ሰናፋት ኣይኮናን፣ ኣይንመፅን ኢና። ዘይናትና ስለ ዘይንደሊ ተመፂና ግን ብምንም ተኣምር ኣይንገድፎን ኢና። ነታ ሰላም ግን ልዕሊ ማንም ንደልያ። ኣብ ናይ የመን ሕኔሽ እኮ ሰላም ኢልና ኣቲና እኮ። ናብኦም ይብፃሕ፣ ናባና ይብፃሕ ብዘይገድስ ፍርዲ ናይ ዓለም ነኽብር ስለ ዝኾንና ግን ኣኽቢርና ኣቲና ብዝበሉና ተቐይድና። ንኸይድ ከ ኣለና። ንኸይድ ከ ኣለና። ጅቡቲ ተፃሕቲሩ። ናይ ጅቡቲ ኣይኮነን ወሪድዎ ህዝቢ ጅቡቲ። ናይ ኣጀንዳታት ናይ ደገ እዩ። ስውር ሽርሒታት እዩ። ኤግዛክትሊ። ቢሃይንድ ከርቴን ኣናደር ኣሎ። ፑሽ ጌርካ ከም ዝበሎ፣ ከም ዝግበሮ፣ ንዓና እኮ ናይ ሓንቲ ረፍዲ ቁርሲ እኮ እዩ። ካብ ተመክሮ ማለት እዩ። ርኡይ ሓይሊ እዩ። እዚ ስኡ ኢልካ ንምክሓሉ ገለ ኣይኮነን። ንሕና እዞም ከምዚ እንዳበልካ እንዳወጣወጥካ ንፍክር ሰባት፣ ተኣምር ሰሪሕና ዘይንዛረብ ሰባት ኢና። ህዝብን መንግስትን ኢና። ሰራዊትን ብዓብዩ። ነዚ ዘለና ሰራዊት ካልእ ምፈከርና፣ ኣይንፍክርን ግን። ክመፀና እንተኽኢሉ ፅቡቕ፣ ኣይመፀናን ግን ሰላማውያን ኢና። ጅቡቲ እውን መንግስቲ ኣለዎ ብዓብዩ፣ ሒዝዎ ኣሎ። ካልእ እውን ከከም ኣመፃፅኡ እኮ መዕለቢ ጌርናሉ ኢና። ስለዚ ህዝብን መንግስትን ኤርትራ ሰላማዊ እዩ። ናብዚ ዶቡ ዝመፀ ግን ማንም ኣይምሕርን እዩ። ከምዚ ኣሲርኩም መሰል ትግህሱ ኣለኹም። መንግስቲ ኤርትራ ኣሳሪ ገፋዒ ኣይኮነን። በንጻሩ እዚ ዝተንተንክዎ መሰላት ዝሕሉ መንግስቲ እዩ ዘለና። ምናልባት ሓንቲ ንሕስያ ዘይገብር መንግስቲ ኤርትራ ብሃገር ዝመጽእ ንሕስያ ዝበሃል የብሉን። ካብ ቀይሕ መስመር ዝወፅእ። መን እዩ ብዘይገድስ። ምኽንያቱ ቀያሕትን ጸለምትን ዝኸፈልናላ ሃገር እያ እዛ ሃገር እዚኣ። ኣብ ሓደ ጉድጓድ መሓመድን ጸጋይን ተደፊኖም ኣለዉ። ኣብ ሓደ ጉድጓድ ዜነብን ጸጋን ተደፊኖም ኣለዉ። ዋይ ኣነ ዝምሕረሉ ክደፍኖ ኣለኒ። ብኤርትራ ዝመጽእ ማንም ምሕረት ዝበሃል የብሉን። እዚኣ መንግስቲ ኤርትራ የስ ክንኡ ግን ሰላማዊ እዩ። ብሰላም ተመጺእካዮ ኸ መርሓባ እዩ። ከምዛ ትማሊ ንወያነ ኣብ ጎደና ሓርነት መርሓባ ኢልና ተቐበልናዮ፣ መዛ ዓንደረትሉ ከም ልባ እምበር ካሊእ ነይሩ። ኣነ ቀብሪ ናይ ብጭር ኩዒቱ ሳንዱቕ ሰሪቑ ዝኸይድ ኣዕጽምቱ ደርቢዩ ነዚስ ምርኣኽዎ ዶ ደው ኢለ? ልቦና ግን ኣለዎ ህዝቢ ኤርትራ። ግን ሓንቲ ኮሪዕናን ኣስተሪሕናን ክንድቅሰሉ ዘለና ጅግንነት ተወሪሱ ኣሎ። ኣብ ማንም ኣብ ዝበጽሖ የብሉን። ዝኾነ ይኹን ጸላኢ መጺኡ ትማሊ ተኣምር ዝስራሕ ዝነበረ ኣብ ሳሕል ተኣምር ይድገም ኣሎ። ርኢና ኢና ኣብ ወራራት ናይ ወያነ። እዚ ሕጂ እውን ትማሊ ርኢና ኢና። ቦምባ ደይቡ ብታንኪ ዝውርውር ዝነበረ ዋርሳይ እዩ። ልክዕ ናይ ያታ ተወሪሱ። ስለዚ ስውኣት በዓል ውጩ፣ ስውኣት ሰይድ ዓሊ ሰይድ ዓብደላ፣ ስውእ ዓሊ እብርሂም፣ ስውእ ሰይድ ኣልኣሚን መሓመድ ስዒድ፣ ስውእ ሰይድ ረመዳን መሓመድ ኑር፣ ኩሎም ጀጋኑ። ብምሉኦም ጀጋኑ፣ ስውእ እብራሂም ዓፋ ደቂሶም ይሕደሩ። ኣውሪሶም እዮም ጥራይ ዘይኮነስ ታሪኾም ንውሉድ ወለዶ ክቕጽል ምዃኑ እዚ ንሪኦ ዘለና እዩ። ሎሚ ሰራዊት ኤርትራ ሕንዚ ኮይኑ ኣሎ ኣብ ዓለም። ሽሙ ካብ ማንም ተበጊሱ ሰራዊት ኤርትራ ክበሃል ከሎ እንታይ ይውረ ኣሎ ንሪኦ ንሰምዖን ዘለና እዩ። መን ድዩ ሰራዊት? ንሕና እኮ ኢና ሰራዊት። ማንም መፂኡ ኸ 10 ግዜ ክንስዋእ ድልዋት ኢና ነዚ ህዝቢ እዚ። ንህዝቢ ኤርትራ ኣበይ እሞ ተፈጥሮ ኮይኑ እምበር 100 ግዜ ተሲእካ ክትስዋእ ድልዋት ኢና። ንስለ ሓቅን ስለ ፍትሒ። የስ፣ ንስለ ፍትሒ፣ ንስለ ሃገር፣ ንስለ ኤርትራ። ኣነ እንታይ ጸልእ ኣብ ህይወትካ እንተኢልካኒ፣ ልዕሊ ማንም ነገር ኣበይ ዓድኻ ንዝብለኒ ኤርትራዊ እየ ጥራይ ኣነ። ኤርትራዊ እየ በቃ። ደቡብ ይምጻ፣ ብምዕራብ ይምጻ፣ ብሰሜን ይምጻ፣ ብዓንሰባ ይምጻ፣ ብኻልእ ብዘይገድስ ኣነ ኤርትራዊ እየ። ኣበይ ዓድኻ ኣይግድሰኒ ንዓደይ። ትግረ ድየ፣ ብሌናይ ድየ፣ ትግርኛ ድየ፣ ዓፋር ድየ፣ ሳሆ ድየ፣ ኤርትራዊ እየ። ንኤርትራ ኸ እየ ዝስዋእ። ኣብ ዝኾነ ይኹን ሰዓት መንግስቲ ኣብ ዝኾነ ውሻጠን ንኤርትራን ረብሓ ኤርትራ ኪድ እንተኢሉና ኸ ድልው እየ። ሰራዊትና ካብ መንፅር ውሰዶ። ዋላ ክሳብ እቲ ዝረሓቐ ማይልስ። ዌሬቨር። ኣብ ዝኾነ መንግስቲ፣ ናተይ መንግስቲ መጀመርያ ይኣምኖን፣ ኣብ ዝበለኒ ክኸይድ ድልው እየ። በቃ ብሓፂሩ ዜጋ እየ። ኣነ ልዕሊ ሃገር የብለይን። መስጊድን ቤተክርስትያንን ክስርዑ እንተኮይኖም እኮ፣ ክህልው እንተኮይኖም፣ መድፍዕ ከየፍርሶም ሃገር ክትህሉ ኣለዋ። ሃገር ተሓቶ ሕቶኻ ትምልስ። ክትምልስ ኣለዋ። ስለዚ ኣነ እቲ ዝገርመኒ መሰል ኢሎም ዝጭድሩ፣ ናብቲ መሰል እንዲና ክንመላለስ። መን እዩ thousands of miles ከድካ ሃገራት ሒዝካስ ከም ዋና ኮይንካ ተጋፍዕ ዘለኻስ ኤርትራ ድያ? A piece of meters እንተኸይዳ እኮ ኤርትራ ትኽሰስ ዘላ። እሞ ኸዓ ንዶባ ክትከላኸል። ባድመ ኣነ ፍጹም ድሕር ዘይብለሉ መሬተይ እዩ። ኣብኣ ኮይነ እንድሕር ተኸላኺለ ንዓደይሲ፣ ንሳ ካብ ኣሜሪካ ንኣፍጋኒስታን መፅያ ህዝቢ ከተጋፍዕ ከላ ኣበይ ትኸዲ ኣለኺ ኢላ ድያ ኣነ? ካብኡ ነጢራ ንሶማል እንተመፅያስ እንታይ ምልከታ? ነፍሲ ወከፍ ስድሪ መሬት ኤርትራ ግን ዋጋ ኣለዋ። ነፍሲ ወከፍ ስድሪ መሬት ኤርትራ፣ ነፍሲ ወከፍ ሜትሮ ብጻይ ክቡር ስብሃት ኤፍሬም ጠቒስዎ እዩ ኣብ ወራራት ናይ ወያነ። ማንም ስድሪ መሬት ኤርትራ ዋጋ ክትሓቶም እያ ኢሉ ሓቲታቶም። ርኢና ኢና ኣብ ጸሮና ዝረገፈ፣ ርኢና ኢና ኣብ ዓዲ በጊዖ ዝረገፈ። ክሳብ ብጨና ዲኹም ፈሊኹሞም ኣለሊኹሞም ኣሽካዕላል ብህዝቦም ዝገበረ በዓል መለስ ብጣዕሚ ዝገርም እዩ። ንህዝቦም ማዕረ ክንደይ ይንዕቅዎ ዘርእየካ እዩ። ተረፍቲቲ እዩ። እዚ ኸዓ ጅግና ህዝባዊ ሰራዊት ዝገብር። እዚ እቲ ህዝቢ ኤርትራ ብሕጂ እውን ማንም ሰብ ሜትር ኣብ መሬቱ ስድሪ ዝመጽእ ነዚ ዋጋ እዚ ከኽፍሎ ምዃኑ ርእይዎሞ እዮም፣ ሕጂ እውን ክርእይዎ እዮም። ምናልባት እውን ፈኸራን ጭደራን ጥራይ እንዲ እቲ ናቶም ኣይንዛረብን ኢና። ሕጂ እውን ካልእ ይዛረቡ ኣይንዛረብን። ምኽንያቱ እቲ ሓንጎሎም ሓደ ሓደ ግዜ የሕፍረካ እዩ። ንሶም ዝብልዎ ክትደግም ኣይደኽሙን እንዲዮም። ጎረሮም ክሳብ ዝነቅዕ ሓሶት ዝላ ቀትርን ለይትን ፈኸራ ዘይትገብሮ ጓንቲ ሰማያዊ ጌርካስ ክንኩዕወሎም ኢና ኣፅዋር ዘይትኩዑ ዳ ደው ኢልካ ሽዑ ሰማያዊ ጓንቲ ጌርካስ ይኣይ ኣፅዋር ክትኩዑ። እዚ ይኮነን መንግስትን ህዝቢ ኤርትራ መጀመርያ ፍሮንት እዮም። ኣይዛረብን እዩ፣ ንሰላም ይደልያ እዩ። እንተመፂዎ ግን ማንም ሕድገት ዝበሃል የለን። ብሕጂ እውን ንሳ እታ በትሪ። ዘናሕሲ ምርጫ ኣይኮነን። ደፊኒትሊ ንምእንቲ ኤርትራ ማንም ኩሉ ዓይነት መስዋእቲ ክንከፍል ኢና። ኩሉ እዚ ኖ ምስ ኣምሓራ ወጊኑ፣ መሬት ሸይጥዋ፣ እዚ ናይ ትሩፋታት ዘረባ፣ ትሩፋታት። ሳምሶናይት ተሸኪምካ ኣሜሪካ ክትፈትወካ፣ ሳምሶናትካ ክሳብ ዝመልእ፣ ጁባታትካ ክሳብ ዝመልእ፣ ኣነ ከለ ጸዋዕዮ ኢንተርቪው ግብሮ $200 ሃቦ። ብጉንዖ ኢንተርቪው እንዳገበርካ፣ ሰባት ጌጋታት እንዳመሃርካ ንህዝቢ ዓለም ክትጥምዝዝ። ህዝቢ ኤርትራ ኣይጥምዘዝን እዩ። በየናይ መስገድልን ሓውን ረጊጹ፣ ረመጽ ረጊጹ ሰጊሩ ይፈልጣ እንድዩ። ህዝቢ ኤርትራ በዚ ኣይጋገን እዩ። ምናልባት ንግዚኡ ንየዋህ ገለ ይመስሎ ኸውን። ንሕና ባሕርና እንተንህብ ነርና ንጓና ወይ ኤርትራ ዝሸጣ እንተዝኸውን ህዝቢ መንግስቲ ኤርትራ እንታይ ክገብር ደኣ ከርተት ኢሉ? እንተ ፕሬዚደንት እኮ 60 ዓመት እኮ እዩ ከርተት ኢሉ ዘሎ። 60 ዓመት። ንስለ ሃገርን ሃገርነትን ዕድሚኡ ዘብለየ። ንፋሚሊ ናቶም ብግቡእ ኣብ ግቡእ ቦታ ከቐምጥ እየ ይበለ። ምናልባት ድግማ ይኸውን ኣብ ዝሓለፎን ተዛሪበ ነይረ። ለይቲ ሰዓት 5 ተበጊሱ ሓመድ ዕደ ቀይሕ ሓመድ ናይ ዓዲ ሃሎም ካልእን ተሸኪሙ ምስ መካይኑ እኮ እዩ ዝኣቱ ኣብ ማእከል ህዝቡ። እዚ ፕሬዚደንት ዘለና ሰባት እኮ ኢና ንሕና። ስለዚ መሰል ወፊሩ ዝኣቱ ሙሽ ኣብ እንዳማቱ ዓዲ ኣብ ሓደ ፓላሶ ተቐሚጡ ዘይትርእዮ ዘመሓድር፣ ዘይርእዮ ህዝቢ ዘመሓድር ዘይኮነስ ኣብ ማእከል ህዝቢ ዘመሓድር ፕሬዚደንት እዩ ዘለና። ነዚስ ምርጫ ክንደልየሉ ንሕና ክነብር እዩ። ሻዕብያ ሰውራ ደም ርሂጹ ደም ተፊኡ ምጺእዋ መንግስቲ ተኺሉ ክነብር እዩ። ንውሉድ ወለዶ ክነብር እዩ። መትከል እዩ ሻዕብያ ማለት ክነብር እዩ። ኣቐዲመ ኢለ እየ፣ ሻዕብያ ጠፍእ ነይሩ ተዝኸውን ሻድሻይ ወራር ምጠፍአ። ገለ መጋገዪ ዝበሃል ዘሎ እዚ ክሸጣ እዩ ገለ ኤርትራ ትሸጥ ተትኸውን ነይራ ኣዕሪፉ ኣስተሪሑ ቀደም ምሸጣ እሞ ኣብ ድልየቱ ምነበረ ነይሩ። ኣብ ድልየቱ ቦታ ኩሉ ዓይነት ተኽእሎታት ከለዎ ክዳኑ ከማን ኣነ ኣብ እምባልቆ ዝበሃል ኣብ ናቕፋሲ ሓንቲ ለምለም ትበሃል ጓል ነይራ ዝፈልጣስ ኣብ ከምዚ ኣሃዱላ ኢሎምኒ። ኣብነት እየ ዝነግረካ ዘለኹ፣ ርኡይ ኣብነት። ክሪኣ ምስ ከድኩስ ሕጂ ትርእያን ኣይትረኽባን ኢኻ ኢሎምኒ። ቀትሪ ነይሩ። እሂ ሕጂ ሕሹኽ ይብለኒ ወዲ መስርዓ ዝነበረስ ቁሩብ ስሪኣ ተቐዲዱስ ክሰፍዮ ኣብቲ ሽንጭሮ ኣትያ ኣላ፣ ምሸት እያ ክትወርድ። ሕሰቦ፣ ዕርቃን ረኣዮ። ክሳብ ክንድዚ ዝኸደ ተጋዳሊት ዕርቃን። ጓል ኣንስተይቲ እያ እዚኣ። ነዚ ዕርቃን እዚ ተሸኪሙ እዩ ህዝባዊ ግንባር ኣትዩ። ናጽነት ኣጓናጺፉ። ኣብ ጅብኡ ሓንቲ ናቕፋ የብሉን። ኣይፈልጦን እዩ ገንዘብ። ምናልባት ክልተ ረጂ እንተመጽኤን እታ ሓንቲ ረጂ ነቲኣ ትወሃብ፣ ሰለስተ ኮስትመ እንተመጺኡ ንሰለስቴና ወይ ንኣርባዕቴና ይማቐል። እዚ እውን ኣነ ኣይደልን እየ ንእከለ። መጀመርያ ዝጽበየኒ ዘሎ መስዋእቲ እዩ። በዚ ዝመጸ እኮ ህዝባዊ ግንባር። ሕጂ ድዩ እሞ በዚ ዘምጽኣ ሃገር ቀያሕትን ጸለምትን ከፊሉ ዘምጽኣ ሃገርሲ ንመን ከተደናግር ኢኻ ኤርትራ ክሸጣ? ኣነ ምስ ኣምሓሪ ይወግን፣ ምስ ካልእ ይወግን፣ ጂኦፖለቲካል ረብሓ ናተይ እንተኾይኑ፣ ነዛ ሃገረይ ዘንብር ረብሓ እንተኾይኑ፣ ምስ ሸይጣን እውን ክመሓዞ ክእል እየ። ሸይጣን። ምስ መን ድዮም ዝመሓዘው ዘለዉ በዓል ኣሜሪካ? ሓደ ቦምብ ኣምጺእካ ንሓንቲ ስድራ ቤት ተሮሪስት ርእየ ኢልካ ምስ ሓደ ንስኻ ዘብቆልካዮ ተሮሪስት ኣንጻርካ ምስ ተገልበጠ ንዑ ሽዑ ከተጥፍእ ኢልካ ስድራ ቤታት ተጥፍእ። ትማል ትማል ዘይኮነትን ኣፍጋኒስታን 20 ዓመት ኣሳቕያ ክትወጽእ ከላ ኣሜሪካ ሓደ ምሉእ ፋሚሊ ብቦምብ ኣጥፊኣ ኣይሕተተሉን ኢልና ብወግዒ ኣይሕተተሉን። ነዚ ስድራ ዝጠፍአ ኣይሕተተሉን። ህዝቢ ኣፍጋኒስታን ብጥሜት እንዳሓለቐ ከሎ ኣብዚ እዋን እዚ 10 ቢልዮን ጸጋታት ናይ ኣፍጋኒስታን ሒዛ ጅሆ ሒዛቶ ኣላ። ሒዛቶ ጥራይ ዘይኮነስ ከም ዘይትህቦ እውን ገሊጻ እያ። ገሊጻ እያ። ገንዘቡ ህጻናት ኣፍጋኒስታን ግን ኣቑሳል ገይሩ ኣሎ ኣእጋሮም ብጥሜትን ብሰኣን ሕክምናን። ስለዚ ገንዘብ እንዳማትካ እንዳሰረቕካ ሃብቲ ናይቲ ህዝቢ ናይቲ ድኻ ህዝቢ እሞ መሰሉ ናይ ሃገሩ ህዝቢ ገንዘብን ንብረትን ገፊጥካ እንዳኸድካስ እንታይ ዝገበረት ኤርትራ እያ ጠቐነ ትገብረላ ዘላ? እንታይ መሰል ግሂሳ? ኣበይ ኣሎ እቲ መሰል ዳሞ? ህዝቢ ሊብያ እንታይ ደ ገይሩ እዩ? ከም ገነት ዝመጽእ ድሕሪኡ ተመሲሉ ነቲ ዝነበረ ስርዓት በናቑርካ ተኣምራታዊ ዝኾነ ቅያ ናይ ህዝብን መንግስትን ኤርትራ ክቕጽል እዩ። ህዝቢ ኤርትራስ ንክልተ ነገር ጥራይ ዝንብርከኽ ክቐብጽዎ ዘለዎም። ምናልባት ብዓረብ ክትርጉማ ይሕሸኒ ብዝያዳ ክገልጻ እየ። الشعب الإريتري لم ولن يركع وإلا لله عز وجل። ህዝቢ ኤርትራ ንክልተ ነገር إلا يركع إلا عند الصلاة لله عز وجل والثاني عندما يطلق الرصاص على العدو። ንእግዚኣብሄሩ ክልምን ከሎ ተንበርኪኹ ይጽሊ፣ ካልኣይቲ ኸኣ ክትኩስ ከሎ ብጸላኢ ጥራይ ትንብርከኽ። ነዘን ክልተ ተዘይኮይኑ ንጸላኢ ክንብርከኽ ኢሎም ኣይሕሰብዎ። ማንም ወላ እሳተ ጎመራ ይተኮስ ኣለና። ፈኸራ ኣይኮነን እዚ። ምናልባት እዚ ቃል እዚ ብግብሪ ዝትግበር ዘሎ እዩ። ሕጂ ኣነ ኣብዚ ኮይነ ዕድል ረኺበ ይዛረብ ስለ ዘለኹ እምበር ብግብሪ ዝትግበር ዘሎ ኢና ንዛረብ ዘለና። እዚ ታሪኽ እዚ ኸኣ ተወሪሱ እዩ። ማንም ዘሰክፈና የለን። ምናልባት እቲ ርሑቕ ዘሎ ብገለ ከጋግይዎ ደልዩ ከይጋገ ቁጠብኡ ምሕዋይ ንኤርትራ ወይ ንመንግስቲ ኤርትራ ቀሊል እዩ። ቀዳምነታቱ ሰርዒ ይኸይድ ኣሎ። ኣብቲ ርእሲ ቀዳምነታቱ ኸኣ ኣየናይ ሕብረተሰብ ጉዱእን ታሕትን ኣሎ፣ ከመይ ኢሉ የመዓራርዮ? ኣነ ኣብ ሃማሽ ድባ ዘላ ኣደ ንተጋዳላይ ኣብ ትሽትሽ ውሽጢ ውሻጠ እትያ ገዓት ሂባ ንጸላኢ ካብ ኣፍ ደገ ክትመልሶ ከላ ማዕረ ክንደይ መስዋእቲ ከፊላ ኣላ። ነዚኣ ረሲዐሲ ስድራ ኣደይ ዘይነብ ማይ ስኢኖም ኣብ ወግሬት ክጸምኡ ኣስመራ ፓላሶ ክሰርሕ ኣይከውንን። ምስ መንግስቲ ኤርትራ ኣይከውንን። The same level ክመጽእ ኣለዎ። እቲ ኢኮኖሚካል ኢኩሊብሪየም ዝኾነ ወይ ባላንስ ዝኾነ ኢኮኖሚ ጥራይ ይሰርሕ ዘሎ። ስራሕ ገጠርን ማእከልን። ኤግዛክትሊ። ባላንስ ዝኾነ ኢኮኖሚ ወይ ኮመንሹሬት ኢኮኖሚ ምስ መጸ ሽዑ ጥራይ መንግስቲ ከዕርፍ። እንተዘይኮይኑ ብከምቲ ዝብልዎ ማይ ዘይብላ፣ ኤሌክትሪክ ውልዕ ጥፍእ እንተበለ ንዓይ እንታይ ይጎድኣኒ? ሕብረተሰበይ ኣብቲ ዘሎ ግን መግቢ ክረክብ ኣለዎ። መጀመርያ ዲጋ ክስራሓሉ ኣለዎ፣ ሓሪሱ ክኣቱ። ኤሌክትሪክ ውልዕ ጥፍእ እንተበለ ንዓይ እሱ ከይተደረረስ ኣነ ኤሌክትሪክ ኣብሪሀ ወሊዐ ክሓድር። ስለዚ እንታይ ሓደ ዲፕሎማት ስለ ዝመፀ ኣብ ጎደና ሓርነት ክዛወረሉ መብራህቲ ህዝበይ ክጠማኡ ንረኣዩለይ ኣይሰርሕን መንግስቲ ኤርትራ። መጀመርያ ሓንትን ርእይትን እያ። እታ ዝገብራ ይትግብራ፣ እታ ዘይገብራ ኸ ኣይገብራን እዩ። ስኽፍታ የብሉ፣ ቃል ዓለም የብሉ። እዚኣ እታ ምናልባት ክውስኻ ዝደሊ ክንጋገ የብልናን። ኣብዚ ሰዓት እዚ ቆርበት በጊዕ ተኸዲኖም ወያነ ንባዕላ በቶም ለኣኽቶም ጌራ ኣብ ደገ ካልእ ተመሲላ ሓንቲ ሽሉ ኤርትራዊ ተመሲላ ክትጉስጉስ ትኽእል እያ። ጠቐነ መንግስቲ እንታይ ክፋእ ናይ መንግስቲ ኣቕሪብካ ህዝቢ ይጠሚ ከም ዘሎ፣ ህዝቢ ይጋፋዕ ከም ዘሎ መጀመርያ ኣብዚ ኣምኑ ኣማን ኣለና ንሕና። ሰላም ወልእጥምእናን ኣለና ንሕና። ኣብዚ ብጣዕሚ ጽቡቕ ምቾት ኢና ዘለና። ባይ ዘ ወይ ምናልባት እቲ ልክዕ ኣብቲ ሃየስት ሌቨል ከም ድልየትካ እዚ ሰዓቱ ክመጽእ እዩ። ክሳብ ሽዑ ግን ቀዳምነትና እንታይ እዩ? ሃገር ብክልተ እግሪ ኣቐዲመ እውን ኢለ ጸኒሐ ደው ክትብል ይጽዕር ኣሎ። ድሕሪኡ እቲ ሎወር ክላስ ናብቲ ሃየር ክላስ ባላንስድ ክመጽእ ይጽዕር ኣሎ። እዚ ምስ መጸ ናበይ ውንጨፍ ናቱ ስትራተጂ ኣለዎ። እንተዘይኮይኑ ዓለም ጎይያ እሞ ኣነ ክጎየ፣ ዓለም ናታ ጉዳይ ኣለዋ፣ ናታ ቪዥን ኣለዋ። ኣነ ኸዓ ናተይ ራእይ ኣለኒ፣ ናተይ ኣካይዳ ኣለኒ ይመስለኒ። መንእሰይ በረኸት ብርሃነ ብሌናይ፣ ኣዚና ኣዚና ኢና ብስም ኩሎም ሰማዕትና ተኸታተልትና ነመስግነካ። ኣብዚ ልዒልናዮ ዘለና ኣርእስቲ ኤርትራ ዝሓለፈቶን ትሓልፎ ዘላ ጉዕዞ ታሪኽን ናይ መኸተ ሓይሊ ህዝባን ዝብል ዝሃብካና ሰፊሕ መብርህን ድሕረ ባይታዊ ሸነኽ ጀሚርካ እውን ክሳብ ሕጂ በጺሕናዮ ዘለና ናይ መኸተን ናይ ተጻብኦ እዋን እውን ሓሊፍና ናብ ኣዝዩ ትስፉው ዝኾነ ጎደና ልምዓትን መኸተን ንጓዓዝ ከም ዘለና ጠቒስካልና። ከምቲ ጠቐስካዮ እውን ታሪኽ ኤርትራ ታሪኽ መንእሰያት ምዃኑ እውን ገሊጽካልና። ምልስ ኢልና ንታሪኽ ምስ ንሪኦ ታሪኽ ኤርትራ ካብ ኣርባዓታት ዝጅምር ታሪኽ እዩ። ወለዶ ኣርባዓታት ሓምሳታት ብፖለቲካዊ መንገዲ ሓያል ታሪኽ ሰሪሑ። ካብኡ ዝቐጸለ ድሕሪ ቁልዕ ብረታዊ ቃልሲ ምስ ተጀመረ እውን ወለዶ ሱሳታት፣ ሰብዓታት፣ ሰማንያታት፣ ተስዓታት ናይ ባዕሉ ዘኹርዕ ታሪኽ ሰሪሑ። ብድሕሪ ናጽነቱ ናጽነት ምስ ተቋደስና ዝተላዕለ ተጻብኦታት ናይ ጃንዳ ወያነ እውን ንዑ ንምምካቱን ወለዶ 2000 ኣዝዩ ኣንጸባራቒ ዓወት ጅግንነትን ንዓለም ዘደነቐ መኸተን ፈጺሙ። ብድሕሪኡ ዘጋጠመና መኸተ እውን ሕጂ ታሪኽ መንእሰያት ዝስራሕ ዘሎ። ስለዚ ኣብዚ ሎሚ ዝኸደ ነዊሕ ዕላል እዚ ኢልና ኣብ ቀጻሊ እዋን ድሕሪ ገለ እዋን ሒዝና ካብ ንመጽእ እዚ ሰንሰለታዊ ሓረግ ወለዶታት እዚ፣ እዚ ናይ መኸተ ሓይሊ መንእሰያት ኤርትራ እዚ ሎሚኸ ኣብ ህልውቲ ኤርትራ ከመይ ይቕጽልን ይደጋገምን ኣሎ ንዝብል ሓረግ ኣብ ዝመጽእ እዋን ንተኸታተልቲ ኤርትርያን ሜድያ ኔትወርክ ክትምልሰሎም ኢኻ። ንሎሚ ግን ብዝሃብካና ሓበሬታን ሃናጺ ዝኾነ ሓሳባትን ደጊምና ደጋጊምና ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ነመስግነካ። መንእሰይ በረኸት ብርሃነ ብሌናይ። ዝኸበርኩምን ዝኸበርክንን ተኸታተልትና፣ እሞ ኣብዚ ንሕጂ ኣልዒልና ዝጸናሕና ኤርትራ ዝሓለፈቶን ትሓልፎ ዘላ ጉዕዞ ታሪኽን ናይ መኸተ ሓይሊ ህዝባን መንእሰያታን ብዝብል ዘልዓልናዮ ነጥቢ በዚ ዛዚምና ኣሎና። ኣብ ዝቕጽል ከም ዝሓበርኩኹም ብመቐጸልትኡ ክንራኸብ ኢና። ክሳብ ሽዑ ኣብ ዘዘለናዮ ሰላም ሰፈነ ቀነ ብምምናይ ንሰናበት። ኣብ መወዳእታ ግን ሓጻር ዕድል ንጋሻና በረኸት ክህብ። በረኸት። Thank you። ኣብዚ እዋን እዚ ሓው ህዝቢ ኤርትራ ንህዝቢ ኤርትራ ካብ መንግስቲ ነጺልካ ያኢ ካልእ ውዲታት ንምስራሕ እዚ ተፈቲኑ እዩ። ተፈቲኑ እዩ። ኣብዚ ዓቃብ ሰላም ኣብ ዝኣተወሉ እውን ውሽጢ ውሽጢ ዝስራሕ ዝነበረ ንህዝቢ ኤርትራ በታቲንካ ነቲ ዕድል ናይ ብሽም ዓቃብ ሰላም ዝመጻእካሉ ተጠቒምካ ንኻልእ CIA ኣዊ ስራሕ ንኽትሰርሕ ተፈቲኑ እዩ። ስውር ሽርሒ። መንእሰያት ኣብ ኮንቴነር ዓሺግካ ንምንጋድ፣ ስግረዶብ ኣጥፊእካ መንእሰይ ናይ ኤርትራ ኣሕቂቕካ ባዶ ንምግባር ነታ ሃገር ተፈቲኑ እዩ። ኣይሰርሐን። ኣይሰርሐን። ሕጂ እውን ያኢ ነቲ ምህሙን ሓንጎላ ተጠቒማ ወያነስ ህዝቢ ኤርትራ እኮ ሓውና እዩ። በየናይ ዓንቀጽ ሓወይ ትኸውን? ትማሊ እንታይ ትገብር ነይርካ? እንታይ ትገብር ነይርካ? ቀብሪ ሓወይ ስዉእ ፈንቂልካ ኣውጺእካ፣ ሳንዱቕ ሓወይ ዝተቐብረሉ ኣዕጽምቲ ደርቢኻ፣ ሳንዱቕ ሰሪቕካ ዝኸድካስ ነርማድዮ ክትሰርሕሲ በየናይ ዓንቀጽ ኢኻ ሓወይ ክብለካ ንዓኻ? ስለዚ በዚ ከይግራህ ህዝቢ ኤርትራ፣ ንሕና ህዝቢ ኢትዮጵያ ሕጂ እውን የስ መስኪን ህዝቢ እዩ። ንድንግጸሉ ከማን ፈቲና ኣይኮናን ብጠያይት ንምንጥሎም ዘለና፣ ግን ኣቐዲመ ኢለ ኣብ ዶብና ዝመጸ ስድሪ መሬት ኣሕሊፍና ክንህብ ኣይኮናን። ኣይንኸይድን ኢና፣ ዘይናትና ኣይንደልን። እንተመፂኡ ግን ሕጂ እውን ኣይንገድፍን ኢና። ንሰላም ተበገሱ ጥራይ እየ ዝብሎ ኣነ። ንሰላም ተበገሱ እምበር ህዝቢ ኤርትራ ሕጂ እውን ንመሬቱ ስድሪ ኣሕሊፉ ስለ ዘይህብ ብሓወይ ሓውኻ ውሽጣዊ ውዲት ክትፈጥር ኣምሰሉ ዝኾነ ልሳን ኣይንቕበልን ኢና። ሕውነት ልዕሌኹም ንደልዮ ዝኾነ ሸፈጣዊ ሕውነት ግን ኣይሰርሕን እዩ። ህዝቢ ኤርትራ ከኣ ጽቡቅ ገይሩ ይፈልጠኩም እዩ። ደጊምና ኣዚና ነመስግነካ መንእሰይ በረኸት ብርሃነ ብሌናይ። ታሪኽና ታሪኽ ጅግንነት እዩ። ናህና ኣይንህብን፣ ዘይናትና ድማ ኣይንደልን። ንዝኾነ ተጻብኦታት ድማ ኣብ መስመርናን ኣብ ዶብናን ኣብ ቀይሕ መስመርናን ኣለና ኢልካና የቐንየልና። እሞ ተኸታተልቲ ኤርትርያን ሜድያ ኔትወርክ ኣዚና ኣዚና ኢና ነመስግነኩምን ነፍቅረኩምን። በቲ ኩሉ ግዜ ብተደጋጋሚ ትህቡና ዘለኹም ርእይቶታትን ሃነጽቲ ሓሳባት እውን ንዓኹም ልዑል ምስጋና እዩ ዘለና። ኣብ ዝቕጽል እዋን እውን ብኻልእ ፍልይ ዝበለ ኣርእስትን ጉዳይን ክንራኸብ ኢና። ንመንእሰይ በረኸት ድማ ደጊምና ብምስጋን ንሰናበት። ክሳብ ከምሎም ብሩኽ ቅነ ምሳኻትኩም ጸናሕና። ብምድላውን ብምቕራብ እዚ መደብ ዮናስ ኣብርሃም እየ። ምስ ሰኣልተይ ፊት ንፊተይ ዘሎ ሚኪኤል እስክያስ፣ ብጸጋማይ ጎነይ ዘሎ ካልኣይ ሰኣላይና ድማ ሓድጊ ተስፋ ሚካኤል ኢና። ብሩኽ ቅነ ተኸታተልቲ EMN። የቐንየልና።